بس وولد ومنفس قدوس هذا أملاك بخبركم تعلمتوا مصرنا يا بني الدلو على مدى يوم الجمعة إبراهيم الوقا والأبعاد الوقا في زارة ربنا أجي مدبنا بقولة جمرو ما بدحريقو ناس جدنا لكن أتينا أبي إشتوال ده ولا دورنا مو እሺ ሊቀ ብርሃናት ናባኹሚ ግበሩልና በሉ ዳራ ጊዜ ነው ቁጠባ አቦና እሺ በሉ ከም ፈቃድ እግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ መሐረን መፍቀርን እግዚአብሔር አምላክና ምሕረቱን ረድኤቱን ይሃበልና ሰላምን ቸርነቱን ይፈንወልና እግዚአብሔር አምላክ ንቤተ ክርስቲያንና ይዓቅበልና ሰዓት ናይ ለይቲ ዝባረኸ ሰዓት ናይ መዓልቲ ተሪፉ ዘሎ ግዜና ይቀድሰልና በረከታን ረድኤታን አማላድነታን ናይ አዴና ቅድስት ድንግል ማርያም ወላዲተ አምላክ የብዛሓልና يحضرلنا ናይ ኩሎም ቅዱሳን ተራዳእነት ይሃበና እግዚአብሔር አምላክ ሰላም ጀሚሩን በሰላም የፈጽመና አቡነ ዘበሰማያት ንበል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሊናኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስ ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ልዕልተ ጸጋ እግዚአብሔር ምስሌኪ ሰአል ወጸሊ ምህረተ በእንቲአነ ወፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር አበሳነ ኃጢአትና ይህደገልና ሰናይ መዓልቲ ያመረኝ አራይ ኩብራት ተካታተልቲ መደብ ናውተና ሲሊ ሎሚ እዞም ኣብ ቅድሜና ንሪኦም ዘለና ሊቀ ብርሃናት ቀሲስ አንበሳ መቁባይ ካብ ፊንላንድ ኣብ ተወልደ ማቴዎስ ካብ ጀርመን እዮም እዞም ትሪእዎም ዘለኹም ኣቦታት ኩላና ከም ንፈልጦም ኣብ ኣውሮጳ ኣብ ሃገረ ስብከት ኣቦይ ቀሲስ አንበሳም ምክትል አቦ ወንበር ኣብ ቀሲስ ወልደ ከዓ ወኪል ምሰንበት ኣብ ኣውሮጳ ኮይኖም ዘገልግሉ ኣብ ብዙሕ ኣኼባታት ርኢናዮም ኣለና ሕጂ ግን ኣብዚ መወዳእታ ግዜ ናይ ፅሑፍ ደብዳቤ ብምቕራብ ካብ ሃገረ ስብከት ዝነበሮም ስራሕ ወይ ከዓ ትውክልቲ ደው ኣቢሎም ከም ዘለው ሓቢሮም ኣለው ሕጂ እዚ ኩነታት ብከመይ እዩ ተፈጢሩ ምስዓቶም ክንዘራረብና ሃራይ ኣቦታት ከምዚ ኩላና ንፈልጦ ክብል ዝበለ ወረቐት ፅሕፍኩም ኣለኹም ኣብ ኩሎም ተታገስታት ንብሎ ማለት ኣውሮጳ ዝርከባ ቅድሚ ሕጂ ኣብ ላዕሊ መሪሕነት ከምኡ ዓይነት ምፍርራስ ከም ዘጋጠመ ኩላና ንዝክሮ እዩ እዚ ኣብ ምፍዋስ ኣለና እዚ ከይተፈወሰ ከዓ ሕጂ ናትኩም ናይ ሃገረ ስብከት ኣውሮጳ እውን ከምዚ ኣጋጢሙ ብጣዕሚ ልቢኻ ዝሰብር ነገር እዩ ክሪኦ ከለና እስከ እንታይ ይጋጥሙ ማለት ተፃዊርኩም ክከዱ ዘይከኣሉ ነገር ኣብ ከምዚ ዓይነት ዘፀሓፍኩም ኩነታት እንታይ ስለተፈጥረ ትብል እንታይ መለስኩም እንታይ ተፈጥሩ ማለት ተዓዲስኩም ተራራዲእኩም ኣኸባቢኩም ትፈትሕዎ ዘይከኣልኩም ፀገም እንታይ ስለተፈጥረ እዩ ስራሕ ምምፃእ ካብኩም ዝኣትም ይስሉ ይከኣልኩም ማለት አሁን ክጅመራ በተስ ናመኒ የቅረታ ናባኹም እዩ እሺ ሓራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም ናይ አብን ናይ ወልድን ናይ መንፈስ ቅዱስን ምስ ኩላትና ይኹን ብምቕፃል
ሕብረት ኣብያተ ክርስቲያናት ኣብ ጀርመን ማለት እዩ ኣብ ኤውሮጳ ሙሉእ ንኻልኣይ ግዜ ኣብቲ ናይ ሃገረ ስብከታት ቅዋም ዝተጀመረሉ ብ18 መስከረም ማለት እዩ 2022 እዩ ተመስሪቱ እዚ ክምስረት እንከሎ ነቲ ዘጋጠመና ሽግራት ኣብ ቤተ ክርስቲያንና ከምኡ ከዓ ድማኒ ሓቢርካ ነቲ ዘሎ ናይ ቤተ ክርስቲያናት ፀገማት ነቲ ሓንቲ ቤተ ክርስቲያን ሓቢርካ ከመይ ጌርካ ሕጋን ስርዓታን ትውፊታን ቆነናኣን ዶግማኣን ትሕሉ እቲ ኣመስሪትዎ ኣብዚ ሕብረት እዚ ተበፂሑ ማለት እዩ ብዓብዩ እዚ ሕብረት ካብዚ ምስረት እውን ቀሊል ኣይገበረን እቲ ናይ ሃገረ ስብከት ኤውሮጳ ኢና ሕጂ ንዛረብ ዘለና ማለት ዝተጀመረሉ ወይ ከዓ ካልኣይ ግዜ ዝተመስረተሉ ዕለት ብምቕፃል ሃገረ ስብከት ኤውሮጳ ቆይሙ ንኣስታት 5 ወርሒ ዝኣክል ማለት እዩ ከምቲ ተፃሒፉ ዘሎ ነቲ ዝረሓቐ ንምቕራብ ኣብ መንጎ ሰበከታት ድዩ ኣብ መንጎ ንኡሳነ ሃገረ ስብከታት ንዘሎ ንዝጎደለ ምትዕርራይ ከምኡ እውን መስርሕ ናይ ቤተ ክርስቲያናት ከመይ ጌርካ ብዲቁናን ብክህነትን ንዝቕብኡ ታቦታት ንዝደልያን ኩሉ እቲ መስርሕ እንዳሓዘ ማለት እዩ ናብ ንኡሳነ ሃገረ ስብከታት እናኸደ እንዳተመሓላለፈ ቀሊል ኣይሰርሐን ማለት እዩ ስዒቡ ኣብቲ ናይ መወዳእታ ነዚ ሃገረ ስብከትና ናብዚ ደረጃ ዝኸብፅሖ ዝኸኣለ ምኽንያት ቀንዲ ኣብ ሃገረ ስብከትና ምትሕፋሕ ዝጀመረሉ ወይ ከዓ ድማ እቲ ጨርሹ ኣብ ክልተ ወገን ክመቕለና ዝጀመረሉ ሰዓት ማለት እዩ ብዕለት 22 ወርሒ 4 ማለት እዩ ናይዚ ዓመት እዚ 2023 ብፅሑፍ ናይ ኣቦቐሺ ክብረኣብ ማለት እዩ ነዚ ዝተገብረ ናይ ዕርቂ መስርሕ ምስ ኩሉ ናይ ኣካይዳ ጉድለታቱ ወይ ንቕበሎ በሉ ወይ ከዓ ኣይንቕበሎን በሉ እዚ እዩ ማለት እዩ ንሕና ከም ሃገረ ስብከት ማለት እዩ ኣብ ትሕትና ኣብያተ ክርስቲያናት ኣለዋ ኣቦታት ካህናት መምሃራን ሊቃውንቲ ኣለዉ ከምኡውን ህዝቢ ኢና ንመርሕ ዘለና ማለት እዩ ዋላ እኳ ዓቕምና ትሑት እንተኾነ ግን በቲ ዝሃበና መሰረት ህዝቢ ኢና ንመርሕ ዘለና እዚ ሕቶ እዚ ዝዓበ ሕቶ እዚ ክመፀና ከሎ ነዚ ተገሩ ዘሎ ዘተ ዕርቂ ዝብል ማለት እዩ ምስ ኩሉ ናይ ኣካይዳ ጉድለታቱ ወይ ንቕበሎ በሉ ወይ ከዓ ኣይንቕበሎን እዚ እቲ ሕቶ ንባዕሉ መሰል ናይ ቤተ ክርስቲያን ዘይሓለወ እዩ ነዚ ኩሉ ምስ ኣካይዳ ጉድለታቱ ክነዕርዮ እንዳዓረና እንዳመሓየሽና ክንከይድ እንታይ ይመስለኩም እንተዝኸውን እውን ሓደ ንእሽተይ እንታይ ዝበሃል ነቲ ድሰምዕሲ እሞ ይዕረ ደኾን ኣይዕረ እንደኾን ብዝብል ኣወንታዊ መልሲ ክህብ ይፅበእ እዩ ማለት እዩ ይሓስብ እዚ ሕቶ እዚ ግን ምስ ኩሉ ናይ ኣካይዳ ጉድለታቱ ትቕበልዎ ዲኹም ኣይትቕበሉ ስለዚ እቲ ዘይተዋሓጠልና ሕቶ ከዓ እዚ ምስ ኩሉ ናይ ኣካይዳ ጉድለታቱ እንተደኣ ንቕበል ኮይንናሲ እንታይ ደኣኒ ጉባኤ ሊቃውንቲ ኣውፂእዎም ምስ ኩሉ ጉድለታቱ ንቕበል እንተኮይንና ደኣ እንታይ ደኣ ንዓመትን ንኽልተ ዓመትን መንገዲ ኣድልይዎ ጉድለታት ክዕረ እኮ እዩ መምሃራን ወፂኦም ጉድለታት ክዕረ እዩ እቲ ናይ ሃይማኖት መስርሕ ተጀሚሩ ማለት እዩ ሊቃውንቲ ወፂኦም ስለዚ ኣይበረሃልና ነዚ ዝሕቶ እዚ ክንቅበሎ ኣይንኽእል ኢና ምስ ኩሉ ጉድለታቱ ክንቅበሎ ኣይንኽእል ኢና ብዝብል ሓሳብ ወይ ድማ መልስና ሽዑ ኣቐሚጥና ማለት እዩ እቲ ፍሕፍሕ ካብዚ እዩ ጀሚሩ ሽዑ እዚ መልሲ እዚ ሕቶ እዚ ድማ በየኒ መፂኡ እንተደኣ ኢልና በቲ
بناي سمين أمريكا زدفع زلون بناي سمين أمريكا كيدتن مس كل قدلتاتو زقبلو زلو أبونا أو نشندان بتوم نزقو دايزي زدقفون يوم مس كل قدلتاتو تقبلهم على باش خبرها مس كل قدلتاتو تقبلوا قبلنا خلو سوم سلس تقبلوا سلازي مس كل قدلتاتو انت دع نقبل كوينا اذا نجر زي كيدت زي اتي ناي بيت كريستيان اسرارحه جمر اينورون قدلتات كعرئيو بمبال تعابو فحفح كابزيو جميرو كابز تجمره نحنا مس كل قدلتاتو خنقبل اي نخئلنا انداتبهله كله ننؤسان هاجر سبكتات صويعهم نزي حتى زي اقريبهم مالتي نؤسان هاجر سبكتات كلته غباء نزي تجر زلو مس كل قدلتاتو اين قبلينان بمبال بصنع حسابن ملسن مليسو اتدصنع كاب سلسه هاجر سبكتات هاجر سبكت اوروبا نؤسان هاجر سبكتات اوروبا اتن دصنع نبر زقما نؤسان هاجر سبكتات بحشو أكثر أوروبا دلائن بزاني صنعنا ناي أكثر أوروبا خلال 3 جزية كساب أنا زنور كله تجوا أي يجبر نيرو مالت إزي كيدا تزخ أدماني بحيل بدفئت إن ده تخيده السن كأبيا أبيات كريستيان نوسان هاجر السبكات كأبيا هاجر السبكات سقط خجبر ربر كويم دحر أمود داتا نعنا مالتي في الله ينتم أي نقبله الناس كل قدلتات وزبلنا مالتي أمو نابل علواي مريحنا نابونا خنا حلفو إينا بمبال نتي حسابات أحلفو ما مالتي ناينوسان هاجر سبكتاتون بصحفن بقالن يحلفو ما بقت تاناتنا هاجر سبكت نابانا مالتي كنأتو في الله نعاي كومو خادمانين لك أبرهانات قسيسان قسومن سقيتهم أبنو سينودان كومو دماني مسؤوم اتوم زي حقاويان لعلواي مريحنا تكئي يمالهو استبهلو ويتتكئنا لنا زبلن مالتي أبنو سينودا سالساي رؤسهم مسيهم حتو تاتحاتي تومنا انتاي زبل حتو اي نزي تقورو زولو عرقي تقبولو ديهم أي تقبولو حاده بزعبا لعلواي مريحنت كي تزارو نسو سروحو أبقعي سلازخونه ودي سلازخونه بزعبا لعلواي مريحنت زبال كي تزارو إذا حتى زي بالسقطي حتى تومنا مالتي أبزي ملس زهبنا له مالتيو تي أنا ملس زهب كله في اللاي ذكر زخيل أبونا أنت دا أنا ناي بيت كريستيان كوينو نقبل إنا تأجم أيقونه أنت دا زي ناي بيت كريستيان كوينو جن أي نقبل إنا زبل ملسي توهيبو مالتي إذا كايدا زي نعنا كونه نتوم أبلع علواي مريحنت كومو أدماني نتوم تسمعو مؤمنان ويدما دك بيت كريستيان مالتي لعلواي مريحنت مساقو ما يسرحني تباهيلهم انت دا مسؤوم دي سرحو خوينهم أبونا نسمين يوم لعلواي مريحنت سرحو انت أي خناقو أقددوهم كلهم كوردو زقددهم نخلهم ما يقبلوكم نيمي بالك انت أي إزي إتي زعابية أنكي نحنا موجودة ناي لعلواي مريحنت كده نلنكلنا ناي بوتات موجودة زي كنا وين ناي بوتات تتابقت زي كنا سني ناي هايمانو تتابقتينا إذا ما بوتات زي أتوم مرحت هايمانوت يوم سلام انت أي مساخو ما يسرحني يلوم بس أبونا انت أي قدلة ترخيبهم إذا ما بوتات زي أتوم سلازم ما بوتات كنت أبقى أمثل لنا شلون بخاتوك ما بيقول لعلواي مريحنا
أركي أبين بذلك هجي أبين بيوم أركي هجي سلا فيديو أركي سلا أبين بيوم زعبان على المركنة كيف حكي بيهم جلو هجي أنا أنا أعتقد كلكم أنا كل سلا بنوركم كل سلا بفتو كم إمالاتي أيكون جنس كه أبغى أورق أنت أنا كاي إنفورميشن جلو ما درست كده قبل على المركنة أنا ومساقم تقدر تزرعين ما بدفرق جن أبغى نقول نجمع تدلو بس أبي أم سلام أبين أبين المثلا حتى سلام أبين من أبوات المركنة هم يجمعون أبين مثلا إذا سلا دخان اليوم كه إذا أتم كيس دارين إذا أتم معهم كيس سنتين بدلو هذا العكس هو كل عال قدم انديو مخنياتو بزعبها رئسي إخا تزارب زلك مجمريا نأجري رئسي إيد إزوزو سلازي لعلواي مريحنت نايتا بيتا كريستيان ويدمان نايتا حزنا زلنا بيتا كريستيان مريحنت رئسي نرئسي كي حاتتك نأجر محتاتك أدماني نابي كم تخيد دي مفلاتي سلازي نحنا نابي كم نخيد كنفلت انت خوينن لعلواي مريحنت يناخنا حتى الزلة لعلواي مريحنت تحاتيتو بقبو حسابي هيبناي قالنا يبنا انت الان يرو جن بزعبها لعلواي مريحنت كي تحاتو كومو خادما ناي اب هاجر سبكت زلو ببعل قسيس ابونا بوش خبر اب زغلص مالتيو بزعبهم كي تلعلو مهنياتو بزعبهم من العلم انت خوينا اتزلو اب بيت كريستياننا اتزلو صقم ناي بيت كريستياننا خغلصو سلازخونو مالتي تغليتيو زي تغلص ايكونن زعبا لعلواي مريحنت مزاربينا زعبا بيت كريستيان مخانو كردأنا خمزلو كغلص يفوتو مالتي زعبا لعلواي مريحنت صقم لعلواي مريحنت مالت صقم بيت كريستيان سلازي صقم بيت كريستياننا نحنا نحاتت زلنا إينا إلنا يوم مالتي صقم بيت كريستيان تدأ نحاتت علينا خوينا خادماني صقم لعلواي مريحنت انت ايتي مسؤ ما يسرحني مبليخو ازي مالتي وصابنا نز ጉዳይ እዚ ብንጹር ከብሩህልና አይከአሉን ስለምንታይ ወንተይልና ምናልባት መውረዲ ወይ ድማ ምሳኹም አይሰርሕን የመበሊ ንጹር ማለቲ ለዓለዋይ መሪሕነት አሊኻ ኣብ ሃዋሁ ኮንካ ሽዑ ነቲ ለዓለዋይ መሪሕነት ዝጣበቆን ለዓለዋይ መሪሕነት ዝዛረቦን ነቲ ዕርቂ ምፍጻምን ማለቲ ተኻራኻር ዘይብልካ ተጻባኢ ዘይብልካ ተማጓት ዘይብልካ ኣብ ሃዋሁ ዕርቂ ምፍጻም ማለት እዩ እዚ ኸ ኣድማኒ ዘይናይ ቤተ ክርስቲያናዊ ላዕለዋይ መሪሕነት ኣውሪድካ ሙሉእ ናይ ጉባኤ ሊቃውንቲ ዘይብሉ ባዕልኻ ዝተወሰንካ ሰባት ኮንካ ዕርቂ ፈጺመ ምባል ደይናይ ቤተ ክርስቲያናዊ ዙሮ ዙሮ እቲ ተጎዲኡ ዘሎ እንታይ እዩ ተይልና እቲ ሃይማኖታዊ ትምህርቲ ክዕረ ዝበሃል ንጉድለቶም ክነዕሪ ኢሎም ዝወጹን እዚ ኩሉ ተፍጻሜት ከይረኸበ ንዝቃወመካ እንዳውረድካ ዕርቂ ምፍጻም እቲ መስርሕ እዚ ንምግባር እዩ እቶም ላዕለዋይ መሪሕነት ምሳኹም ኣይሰርሕን ኢልካ ኣውሪድካ ዝተኸየደ ኺደት ማለት እዩ እዚ ድማ ባዕልኹም ዘነጸርኩምልናን ሩኡይ መብርሂ ባዕሎም ኣብ መስርሕ ኣብ ተግባር ዘርአዩናን ስለ ዝኾነ ኣስፊሕኻ መግለጽ ዘድልዮ ይኮነን መግለጽ ዘድልዮ ስለ ዝኾነ ድማ ብኸፊሉ እቲ ንህቦ ዘለና መልሲ እዚ እቲ ክውንነትን ሓቅን ማለት እዩ እንታይ ብመግለጽ ኣድልዮን ዘበለና ብሩህ ስለ ዝኾነ እዩ ከድልየለዎ ዘብለና ዘሎ ኣድማኒ ነዚ ነገራት እዚ ሸፊኖም ብኾዱ ስለ ዘለው ምድንጋር ዝበዝሖ መንገዲ ስለ ዝኾነ እዩ ኣውፂእና ማለት እዩ
جرمي قصيلة كبلو زدلي انتايو حساب لكم دي سمع مبدئيا اللي كاتني انا بكون شوده ابيك سانغسون كان دي ابيك شوده اللي ودلو ችግራችን ዘጋጠመን ነቲ ቤተክርስቲያን ትደልዩ የኮነቲ ነቲ ሶም ብደሊ ወጠራይ ተተዱሩ የገድልኩም ተንጀምሮም ህልፍ ሐሊፎም ወንሲ لمن ترخبلكم من تجاربلكم من تجارب يومكم من أمورتان بس هم سافن يجي شيء أقول سكان تنجينا لكن هم بريد كوميدي هاي شيء راجع سلامن هاي فهم هاي توسع إيش نقسم نلا شو بسم አብ ወወልድ ወመንፈስ ቅዱስ አሐዱ አምላክ በመጀመርታ ክቡራን ስድራ ቤት እግዚአብሔር ተከታተልቲ ናሁ ሰናይ ሚዲያ ከምኡን ኩላኩም ኣብ መላእ ዓለም ዘለኹም ናይ ኤርትራ ኦርቶዶክስ ተዋህዶ ቤተክርስቲያን ተከተልቲ ኣመንቲ ደቂ ቅድስት ቤተክርስቲያን ደቂ ዓዶምን ቅዱሳን መፍቀርቲ ኣዴና ቅድስት ድንግል ማርያም ንጽሕት ንጹሃን ቅድስተ ቅዱሳን ህጥታ ኣምሳል እምና ኣምሳላ ዝኹንኩም بركة قدوسان حلوة ملائكتي بصلاتنا يدينا قدس دنجل مريم أب كلاتنا نبزريانا نيخون بيت كريستياننا نهزونا ناي سلامن محرتنا عركن سلامني حبنا نالبات بزوحنا الميديا سب ما يكونكم جن تحفش أو تأجم زولادوس لزخنا إنا بزمس إنا زلنا لما عنتي أبز تراخبنا اللي زلنا حبريتها من نالبات كمتي كلاتكم تفلتوه ولا ميديا دا إنه تأمر بستفعل عليه حبريتها بستفعل عليه استراخبنا له أبي حبرتها أوروبا هاجر سكوت أب تحتي أبونا شندا حبرة أبي ترشانات أمل العالم للعلي كل تعامات زخون تتأرنفنا بحبرة كنكيد أنحنا لنا بحجون سلازي عبد حبرة زي كنكيد أنحنا أباسناون صابنا شندا تقبلنا مستفعل عليه أقل قلوتو منفسه ونقرات متوهبنا ساب حجون بقبلون أفتق أي مزز أنح حبرة أبي ترشانات هاجر سكوت أوروبا كم تقدم أبي استقلته قوامي هاجر سبكت أوروبا أب جرمن أب استمسرته له إنا نحن نبز هاجر سبكت زمتنا كدمي جزاوي إنيرو سلازي أب مسكرم جن قوام هاجر سبكت أوروبا حبرة أبيات كريستيانات أب تحت أبنو شو ندا يتمريسو كأود ما شاء الله تسبينا متنا كافت زمت أنا له أفتي زمت أنا له بزحي كافتن زنبرة أبيات كريستيانات 7-8 وكلت أب استرخبولو يو مرجع تخايدو على عقمنا تحتكم بمسارتنا متنا سلازي أب هاجر سبكت أوروبا خنا قلقل بحرمتنا نزقات أمنا محلخاتات كنت أور سلازي كعلنا تزخمت كيدتون كشجر الناس سلازي عليه نتحبرتونا زينا بحدقان فتنان سلازي نتحبرت راح زي كونس نأمنتي دك أورتودكس تهرب بيت كريستيانون كاب إمنتهم زنبل كاب زحزو علامان دحري زملس أزيو حدقنيانا إمنت نجر سلازقات أم كينوت محدرة أزيو خنردو زلنا من البات بزوح سب كردو زلوا حجون تخاطرتنا وصلنا أحوات سدرا بيت እግዚአብሔር انتايم كجلصو انتايم كبلو أبز مسئنا زلنا سبات نموينجال نتحدى نمسرات نتحدى نمسلام زي كونس بيت كريستيان كتكونو زلوان كافت كتكونو زلوات وص انت اللي ادما عقب نبالنا سرحنا سلازخونه كمرحه هيمانوت قدم حجي اب تحبرت كنصنبرن كلنا بصو قدوس ابونا انطنيوس سمعت زي انبلدم بتستغبرلو ماوراردا اغباب ايكونن حق بيت كريستيان تطحيسو مصحف قدوس حقنا خنسب غبنو خيسمع خادو تورو ديخا كندز حقنا دو اب حقنا دي يلن كيتمرمره دو يسغوغي كيتمرمره دو اسريو إلنا نماغوت نيرنا ابزز مصانالو حبره زفطرنالو خمز عينت تقاوم لنا نزبلنا محدراو صقمات يرالو إلنا نستطرنفنا دما كاوز غدده محدراو صقمات كغاطمنا خلو عقب كنبل حجون قديت لنا مخنياتو بزح ጫውጫውታ ይስማዕ ግን ሰብ ክሰምዖ ዝደሊ ዘሎ ሓንቲ ነገር ንሕና ዕላማና ሰብ ክስዕበና ወይ ሰባት ክነጸልም ኣይኮን እንታይ ዳ ሕግ ቤተ ክርስቲያን ክኽበር ደቂ ቤተ ክርስቲያን ክሰምዑሞ ከለልይሞ ብደስ በትዝመረጽዎ ጎደና ክኸዱ ምክንያቱ ማይን ውዕይን ዝሕሉን ውዕይን ማይ ኣዳልየልካ ኣለኹ ኢድካ ናብ ዝመረጽካዮ ምለስ ይዝብል ይመጽሐፍ ቅዱስን ስለዚ ንሕና እቲ ሓቅን እቲ ሓሶትን እቲ ጌጋን እቲ ቅንዑን እቲ ተጣሒሱ ዘሎን እቲ ተሸፊኑ ዘሎን ህዝብ ክገልጽ ኣለዎ እምነቱ ከዓቅዕቅበሉ ዝኽእል መንገዲ ከድሕነሉ ዝኽእል መንገዲ ክንሕብር ኣለና እንተ ሰምዐ ጽቡቕ እንተ ዘይሰምዐ ኻርእስና ነድሕን ኣብ ዝብል እሞ
ሃገረ ስብከት ኣውሮጳ ምስ ተመስረተ ንኣስታት 5-6 ወርሒ ጽቡቕ ናይ ስራሕ ግዜ ኸይዱ እዩ ኣጋጣሚ ኮይኑ ግን ዕድል ኣይገበርናን ነቲ ሕብረትና ዝጸልኡ ዳርጋ ጸላኢ ሰናት ክንብሎም ንኽእል ኢና ምኽንያቱ ብሃንደበት እዩ ዝኸምዚ ዓይነት ምፍሕፋሕ ይኹን ናይ ምሕደራዊ ጸገም ምኽንያቱ ሓደ ምሕደራዊ ጸገም ካልኣይ ኣብ ውሽጢ ምሕደራዊ ናይ ኪደታዊ ጸገም እቲ ሳልሳይን ዝዓበየ ናይ መወዳእታ ናብ ከምዚ ውሳነ ዘወሰነና ከዓኒ ኪደተ ዕርቂ እምነታውን ጎኒ ገዲፍካ ዘጋጠመ ጸገም እዩ ስለዚ ምሕደራዊ ጸገም ኣብ ሃገረ ስብከት ኣውሮጳ እንታይ ይጋጢሙ እንታይ ኮይኖም ስለምንታይ እዮም ዘይጻወሩ ቤተ ክህነት ከለዉ ከምዚ ገይሮም ነንሕድሕዶም ዝወናጀሉ ይብል ኸውን እቲ ምእመን ግን ሓደ ነገር ክንፈልጦ ዘለና ካህናት ጥራሕ ስለ ዝኾንና መስቀል ጥራይ ስለ ዘለና መጠምጠምያ ጥራይ ስለ ዘለና ኩሉና ሓቂ ንሰብኽ ማለት ኣይኮነን ኩሉ ስምዕዎ ነቲ ሰናይ ዘበለ ግን ተዓዘብዎ ዕላማና ካስ እዩ ሰብ ሰናይ ሰሚዑ ሓቂ መሪፁ እምበር ደስ ኢልናዮ ፈቲናዮ ዘመድና ቤተሰብና ኢሉ ክስዕበና ኣይንደሊ ስለዚ ንቤተ ክርስቲያን ንክርስቶስ መሲሉ ዝኸይድ ሰብ ርኢኹም ክትስዕቡ ኢና ድማ ንሕና ሓቂ ነዛ ንሕብር ዘለና ስለዚ ተሓቂልና ዝኣመናዮ ንሕና ማለት ስለዚ ኣብ ሃገረ ስብከት ኣውሮጳ ናይ መጀመርያ ጠንቂ ምሕደራዊ ጸገም ምክንያቱ ምሕደራዊ ጸገም ክንብል ከለና ብሕጊ ቃል ኣዋድ ናይ ዘይምምራሕ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ከም ኩለን ሃገራት ካብተን 6 ኦሪየንታል ኣብያተ ክርስቲያናት ታሻድሾይቲ ናይ ባዕላ ሕጊ ኣለዎ ሕጊ ቃል ኣዋድ ኣለዎ ብሕጊ ቃል ኣዋድ መሰረት ጠቕላላ ክምራሕ አይደለም እንታይ መብዛሕትኡ ግዜ ኣብ ሃገረ ስብከት ኣውሮጳ ዘጋጥመና ሽግር እንታይ ተይልና ናይ ውሽጣዊ ደንብ ሕጊ የብልናን ሕጊ ስለ ዘይብልና ኢና ከምዚ ንኸውን ገለ እዩ ዝበሃል ክንሰማማዕ ኣብዚ ሕብረት ክንጥርነፍ ከለና ግን ብናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን በቲ ሕጊ ቃል ኣዋድ ክንምራሕ ተባሂልና ኢና ግን ተጠራኒፍና እስቲል እውን ብኸም የሃገረ ስብከት ኣውሮጳ ቀዋሚ ሃገረ ስብከት ን3 ዓመት ተመሪፁ ምስተመርፀ ድሕሪ ውሕድ እዋን ዝመጽእ ዘሎ ግን ሕጊ የብልናን ሕጊ ቃል ኣዋድ እውን በቃ ዘይሰማማዕ ኮይኑ ምዝናይ ንነብሩ ዓለም ዝደገ ናይ ዝብሉ በምኽንያት እንዳፈጠርካ ከምዚ ጥዕመካ ነገር ናይ ምምጻእ ኪደት ስለ ዘጋጠመ ኖ ብሕጊ ቃል ኣዋድ ክንምራሕ ኣለና እዝሞ ከምዚ እንዲ ዝብል እዝሞ ከምዚ እንዲ ዝብል ናይ ዝብል ጸገማት እንዳተፈሓፈሐ መጽዩ ሃንደ በዚ ከምዚ ዓይነት ክርክር እንዳጋጠመ ከሎ ሽዑ እንታይ ዝመጽእ እቲ ዝሕብረት ሃገረ ስብከት ኣውሮጳ ኣፈጻሚ ስራሕ ኣለዎ ሓፈሻዊ ጉባኤ ኣለዎ ፈጻሚ ስራሕ ኣለዎ ትሕቲኡ ሃገረ ስብከት ንኡስ ሃገረ ስብከት ሰበኻ ጉባኤ ስለዚ ናይ መወዳእታ ፈጻሚ ስራሕ ዝበሃል ብፁዕ ኣቡነ ሽኖዳ ዝርከቡ 3 ሰብ ማል ራባዕዮም ዝኾኑሉ እዩ እቲ ሓፈሻዊ ጉባኤ ዝበሃልካ እቶም 15 ሰባት ዘለዎ እዩ ማለት እዩ ስለዚ እዚኦም እንድሕር ተዳት ሓፈሻዊ ጉባኤ ዝበሃል ፈሪሱ ጠቕላላ መሪሕነት ዝበሃል የለን ማለት እቲ ፈጻሚ ስራሕ እቲ ሓፈሻዊ ጉባኤ ዘቕደቐሉ ዘፈጽም ስለዚ ዘጋጠመና ቅድሚ ዝሓፈሻዊ ጉባኤ ምፍራስ ወይ ብወግዓዊ ናባና ምምፁ ብትሕምትሕም ከፈርሲ የለው እንደ ገለ ዝበሃል መጽኡ ነይሩ ሃንደበት ግን ብኣሜሪካ ዝተጠልበ ጉባኤ ምስ መጸ ሓፈሻዊ ጉባኤ ቶም ኣፈጸምቲ ይኹኑ እቲ ናይ ሓፈሻዊ ጉባኤ ኣባላት ዘይብሉ በይኖም ኣቡነ ሽኖዳ ብጎኒ ብናይ ኣሜሪካ ሃገረ ስብከት ምስ መጸ ሃንደበት ንሕና ሸው ሓደሽቲ ስለ ዝኾና እሙኻና ኣሰራርሓ ሂደት ስለ ዘይኮነ ሕጊ ቃል ኣዋድ እውን ዝጣሓሰ ስለ ዝኾነ ጳጳስ ንቡራኬ ንጸሎት ዝመጽ እምበር ጳጳስ ኣኪቡ እዚኦም ተላሉ እዚኦም ከምዚኦም ክብል ኣይክእልን እዩ ምክንያቱ ቤት ጽሕፈት ኣሎ ሊቀ ካህናት ኣሎ ጸሓፍቲ ኣሎ ኣፈጸምቲ ኣካላት ኣሎ ሓፈሻዊ ጉባኤ ኣሎ እሶም መጽኦም እዮም ነቲ ጉባኤ ዘካይድዎ ኣቦ ናይታ ቤተ ክርስቲያን ግን ቡራኬ ክህብን ማዕዳ ክህብን ጥራይ ክመጽእ ዝግባእ ኣኺባ ክመርሕ ክመጽእ ኣይክእልን ስለዚ ኣቦ ናይ ኩሉ እዩ ኣብዚ ግን ዘጋጠመና እንተይልና ምልላይ ገለ ተባሂሉ ብዝኾነ ሽዑ ሃንደበት ስለ ዝኾነና ኣበድ ኣሎ ሓፈሻዊ መሪሕነት ኣቦታት መሳርሒቶም ምስ በልና ካልእ ኣኼባ ኣለዎም ዶ እንታይ ደበይዶ ኢላ ተሓቂ ትበሃል ኣይተነግረትና ካብዚ ዝጅምር ትምሽፋን ወይ ምዕባጥ ምትላል ንብሎ ዘለና ስለዚ ንሕና ድማ ሕልናና ዝበለና ክንብል ስለ ዘለና ኣበይ ኣለዉ ኢልና ሓተትና ኣኼባ ኣለዉ ኢልና ድሓር መሰረጋገጥና ግን ኣኼባ ከም ዘይነበሮም ኮይኑ ማለት ስለዚ ካብዚ ዝጅምር ምትላል ናይ ሕብረት ኣብያተ ክርስቲያናት መሪሕነታዊ ጸገም ማለት እዚ ሓቲትና መልሲ ረኸብና ተጻዊርና ይሓሊፍና ድሕሪ ቁርብ እዋን ትላዕለዋይ መሪሕነት ዝጸንሐ ሓፈሻዊ ጉባኤ ብፁዕ ኣቦና ሙሳኹም ኣይሰርሕን ከም ዝበልዎምን ስራሕ እውን ጠጠው ኢሉ ከም ዘሎን ርእሲ ዝበሃል ኣብ ላዕሊ ከም ዘየለን በይኖም ከም ዘለዎ ኣቦናኒ ሓተ ይሕብረና እሞ ብፍላይ እቲ ናይ ሃገረ ስብከት ኣውሮጳ ምስ ሓበሩና ረኺቦምና እውን እቲ ዘጋጠሞም ጸገምን ሽግርን ዘርዚሮም ነጊሮምና ካብኡ እቲ ዝወሰድናዮ ስግም ነቲ ምሕደራዊ ጸገም እየ ዝገልጽ ዝወሰድናዮ ጸገም መትከል ከም ሃገረ ስብከት ኣውሮጳ እንታይ ኢና ኢልና ዋላፍቲ መጀመርታ ተንኡሳን ሃገረ ስብከታት ንኣሜሪካን እስራኤልን ኣውሮጳን ምስተኣከብና እዚ ጉዳይ ናይ ምኩርራይ ስለ ዝመስል ብዕርቀ ሰላም ፍትሕዎ ምርድዳእ ግበሩሉ ሃገረ ስብከት ኣውሮጳ ኢሎም ሃገረ ስብከታት ምስ በላ ንኡሳን ሃገረ ስብከታት ናይ ኩለን ኣቦ ወንበርን ጸሓፍትን ዘለዎም ከክልቲኦም ናይ ሰላም መንገዲ ክኸፍቱ ኮሚቴ ሰላም ድዮም ከቆሙ ባዕሎም ናይ ሰላም ንኽልቲኦም ነቦና ነቶ መሪሕነትን ከረዳድኡ ኢልና ንልእኾም ናብቲ ናይ ሰላም እሞ እቲ ዘጋጥም እቲ ዘገርም ማለት እዩ ሰላም ክፈጥሩን ንሕብረትና ናብ ሓድነት ከይኣቱን ሕብረትና ከይፈርስን ከድሕኑ ዝሰደድናዮም ሲ ዝገደደ ሕብረትና ምፍራሱን
نتوم زدلي خايم مسقابو نبعلخ انا مريحነት ናብ ስልጣን ምድያብን ኮይኑ በቃ አጽዲፍካ ምድያብ ነገር አጋጥሙ ማለት እዚ መሰጋጠመ አባአት ተኻእቶኩም አጂ እንታይ ተመቀድ ፍደለኹም ሕግ አላዋዳ አይሰርሕን አውሮፓ አይሰርሕን በዛን ከይዳን ፈና ዝጠጋሚ ሕጊ ቃል አዋድ ምሕራፍለታ ብዝጥዑና ከሕጊ ዝደለኸየ ላ ስራሕ ከተደሉ መድረክ ትጠሪ ተደሉ እዚ ስለ ዝኾነ ከዓነ ኣብ ሃገረ ስብከት አውሮፓ ተጠንፍካ ምኸድ ንቤተ ክርስቲያን ኣብደላ ኮይኑ ፈልኩም ስለዚ ቃል አዋድ ብደይብሉ ሃይማኖት ብዘይከብረሉ ኣጋጣሚ እምነትና ናብ ሓደጋ ብዝእቱ ምኽዓነ ውልቀ መላኽነት ብዝተኽመሉ ሓደ ሰብ ዝተሰምዖ ወይ ዝደልየ ነገር ዝገብረሉ መድረክ ኣብ ሃገረ ስብከት አውሮፓ ተፈጥሩ ነቲ ዝነበረ መሪሕነት ክንፍዘና ነቲ ዝነበረ መሪሕነት ናይ ተቆጣሪ ወይ ጉዳይ ትፈልጡ ናይ ኩለን ሃገረ ስብከታት ኣቦታት ኣመሓደርትና ምስለ ኣኹስ ወይ ናይቶም ሃገረ ስብከት ኣመሓደርቲ ዝነበሩ ምስለ ኣኹስ እሶም ግን ነቲ ስልጣን በዓለ ቦሽ ራስ ባዕሎም ኮፍ ኢሎም ይኹን ትብደሎ እዚ ስለ ዝኾነ ፍቅራባይካን እስኪ ኣሓተኩም ኩለን ሃገረ ስብከት አውሮፓ ስም ኣኼባ ኣፅዋዕኹም ለክልቲኹም ኣቦታት ኣኼባ ኣፅዋዕኹም ሃገረ ስብከት አውሮፓ ብኡ መሰረት ኩለን ኣቦ ወንበራት ናይ ሃገረ ስብከት ኣቦ ወንበራት ማለት እዩ ኣቦታት ኮኑ ተዋፂኦም ኣብ መንጎ ላዕለዋይ መሪሕነትን ኣብ መንጎ ኣቡነ ሲኖዳን እንታይ ተፈጥሩ ሓቂ ሃይማኖታዊ ወይ ከም ዝበሃል ዘሎ ሰላም ደይደሉ ካልእ እንጂ እንታይ ክንምርምር ምስተባሃሉ እቲ ዘእትዎ ወራት መፅከ ይሃፍኩም ኣብ ሃገረ ስብከት አውሮፓ ትኽኢልኩም ኣቡነ እንዳሕረ ወይ ማን ብዙሓት ኣካላት ናቶም እሶም ሰላም ኣብኑ ይብሎም ይጻፈሉ ከምኡ ይበሃል ሰላም ኣብኑ እቲ ዕጥቅተ በጋባ ፈጽሞም ወዲያ እቶም ኣቦታት እንትወረዱ ኣባኹም መፅኡ እንታይ ዓይነት ሓበሬታ እዮም ሕጂ ደሓን ምናልባት ቅድሚ ዞም ናይ ሃገረ ስብከታት አውሮፓ ናይ ንኡሳን ሃገረ ስብከታት ኣቦ ወንበራት ቅድሚኦም እቶም ኣቦ ወንበራትን ጸሓፍትን ናይ ሃገረ ስብከት አውሮፓ ሃገረ ስብከት እስራኤል ሃገረ ስብከት አሜሪካ ሽድሽኦም ናይ ሰላም ነገር ዝገበርዎ ማለት ናይ ሰላም ዲ ወይ ከዓ ኪደት ናይ ጸላም ንዑ ኢና ሕጂ መጀመርታ እቲ ቀንዲ ናብ ፍሕፍሕ ዘእተወና ኪደት ንሱይት መጀመርታ እዞም ሽድሽቲኦም ማለት ናይ አውሮፓ ክልተ ኣቦ ወንበርን ጸሓፍን እስራኤል ክልተ ኣቦ ወንበርን ጸሓፍን አሜሪካ ክልተ ኣቦ ወንበርን ጸሓፍን እዚኦም ኩለን ንኡሳን ሃገረ ስብከታት ኣኪበን ሰላም ነዚ ሓድነትና እዚ ከይዝረግ ሓሉ ነዞም ኣቦታት ድማ ምሰቦና ብሰላም ኣረጋግእዎም ርድእዎም ማለት ዕርቀ ሰላም ግበሩ ኢለን ዝለኣኾም ንኹላቶም እዚኦም ዝተለኣኹ እዚኦም ሽድሽቲኦም ግን እንታይ እዮም ገይሮም ምስተን ንኡሳን ሃገር ብፍላይ በአውሮፓ ምስ ንኡሳን ሃገረ ስብከታት ኾኑ ምስ ሃገረ ስብከት ከይተዘራረቡ ከለዉ ተቀዳዲሞም ዝወሰንዎ ውሳነ እንታይ ተይልና ነቦና ረኺብናዮም ኢና ኣቦና ተፀሪፎም እዮም ኣማሪሮም እዮም ስለዚ ናይ ስራሕን ኣሰራሕን ፀገም ፀኒሑ እዩ ስለዚ ካብ ሕጂ ንድሓር ዞም ሰባት እዚኦም ኣብ ስራሕ ኣይቅፅሉን እዮም ብግዝያውነት ንሕና ክንቅፅል ኢና ስለዚ ድሕር ሕጂ የለኹም እንትብል ናይ መወዳእታ ጉባኤ ኣባላት ሃገረ ስብከት ኩላቶም በአውሮፓ ይኹን በአሜሪካ በእስራኤል ኣፍና ተዓቢስና ኣቦናን እቶም ወከል እቶም ነታ ጉዳይ ዘጽደቁ ክልተ ሰብ ወይ ሰለስተ ሰብ ጥራይ ዝተዛረቡላ ግዜ ትዝክርዋ ተኮይንኩም እሳይ ኣታ ናይ መወዳእታ ትበሃል ድሕር ሕጂ ዝበሎ ድሕሪ ንሕና ምስ መጻና ሃገረ ስብከት አውሮፓ ከመይ ጌርኩም ብዘይናትና ፈቃድ ወሲና ኣለና ወዲኡኹም ኣለኹም ትብልዎም እዚ እኮ እንታይ ጌሮም ማለት ሲ ንኣብነት በዳልን ተበዳልን እኮ ወይ ቅሬታ ሓቲቱ ወይ ገበኑ ተነጊርዎ እዩ ገበን ናይ ነገርና ብልለው እሶም ከዓ ገበኖም ክነግርዎም አይደለይ ገበን ዝበሃል የብሎምን ኣና አይደልኒ ይባሃል ዘሎ እንታይ ትጸገም እትጠንቅስ እንታይ እዩ ኣብ ዝብል ኪደት ድሓር ክንምርምር ምስ ጀመርና ንኻልኣይ ግዜ ወንና ናይ ሃገረ ስብከት አውሮፓ ወከልቲ ዝነበሩ 5 ሰባት ምስ ረኸብና እንታይ ዝጸገም ማለት ከምዚ ዓይነት ሕንፍሽፍሽ ናይ መሪሕነት ሲ ንምንታይ ዝድለ ዘሎ እንታይ ዘጋጥመና ዘሎ ምስበልና ካብቲ ዝተዘራረብና ለሓደ እንታይ ተይልና ሕብረት ሃገረ ስብከት ሕብረት ኣብያተ ክርስቲያናት አውሮፓ ብጣዕሚ ዓብይሎ ጸቢቅሎ ኣብያተ ክርስቲያናቱን ጽቡቕ ተኣኪበን ኣለዋ ንቅድሚቱ ንስጉም ኣለዋ እዚ ሕብረት እዚ ዘቕንኦም ሰባት ብጣዕሚ ምብታኑ ዝጻዓሩ ብፍላይ ብወገን አሜሪካ ዘለው ብሙኻ ናይ ሕብረት ኣባላት ኮይኖም ምስቲ ናይ ሰሜን አሜሪካ ወገን በመቃረ ዝምራሕ ዘሎ ሃገረ ስብከት ሕብረት ክግበር ይድለሰለ ዘሎ ኣብዚ ሕብረት ሃገረ ስብከት አውሮፓ ድማ ብዙሓት ንሃይማኖቶምን ንስርዓተ ቤተ ክርስቲያኖምን ኣሕሊፎም ዘይህቡ ብፍላይ ኣብ ላዕለዋይ መሪሕነት እውን ስለ ዘለው ካብ ላዕለዋይ መሪሕነት ክሳዕ ንኡሳን ሃገረ ስብከታት ስለ ዘለው ከስርሑ ኣይክእሉን እዮም ስለዚ እንታይ ዳ ይኸውን ዘሎ ርእሲ ክቁረጥ ዘሎ መጀመርታ ኣእዳው በብሓደ ክትኣስር እንተኾንካ ርእሲ ክትቆርፅ ኣለካ ምክንያቱ ሐዋርያት ከምቲ እንታይ ሐዋርያት ፋሕ ቅድሚ ባለ ንክርስቶስ ርእሲ ምስ ሓዝዎ ሐዋርያት እውን ተበቲኖም ነይሮም ንግዚኡ ናይ ፍርሒ ኮይኑ ተሰሚዑ ማለት
اتحق جن لكعي زما بوتاتون كوم يوم قليصهم لمن تاي تدلي مستبهله اتجوبا لي كاونتي نابنا جوبا لي كاونتي اتوني تحساب جن اتجوبا لي كاونت كخدو زصنه حكيدت بزح كمرمرن كستخاخلن كعرن زلو وخيدت بفلاي ابتي الساتهم كمهرو صنحو تمرت ሃይማኖት كخدو زصنحو سرعه تحسات بمولو اغباو زي حلو خيدت الله ስለዝኾነ እንደገና ክእረም ስለዘለዎ ኣብ ቤተ ክርስቲያናት ወሪዱ አባላት ሰበካ ጉባኤ ጥራይ ዘይኮነስ ሊቃውንት ቤተ ክርስቲያን ኣብሰስ ሰበካ ጉባኤው ክምርምሩ ወለዎ ኢሎም እሳቶም ስለዝኾነ ናብ ታሕቲ ዘውረድዎ እሳ እዝን ድሕር ተመርሚርኻ ብዙሕ ነገር ዘይቅርዑ ክርከብ ስለዝኽእል እንታይ ኮይኑ መጀመርታ ክትከውን ዝግባ ንታሕት ወሪዳ ከላታ ወረቀት ከይተመልሰት ከላ ኣብ መንጎ እንዳተጻሓፈ ከሎ ንዖም ትብትን ሃንደበት ድማ ዕርቅ ንምግባር እዚኣ እንታይ ኣብ ዝሃዋሁ እዚኣ ኣብ መንጎ ጸልማት ዕርቅ ንምግባር ማለት እዚ ማለት እንታይ ኣድቢኻ ምህራም ወይ ኣድቢኻ ምቕታል ይበሃል ስለዚህ ንዓና እንታይ ኢና ንሕና ከም ኣመንቲ ኦርቶዶክስ ተዋህዶ ቤተክርስቲያን ናይ ኤርትራ በታ ናይ ኤርትራ ኦርቶዶክስ ተዋህዶ ቤተክርስቲያን ቀኖና ደጉማ ትውፊት ስርዓት ብኡ ጥራይ ኢና ንኸይድ ዝብል ዝሕብረት እዚ እቶም ሓደ ዝጸንሕዎን ዝኸድዎን 15 ዓመት ዝተራእየ ነገር ስለዚህ እዚ ጉዳይ እዚ እንታይ ኮይኑ እንተይላ ናይ ግድም ብዙሕ ዘዕግበት ዘለዎም ስለዘለው ካባና ንዓና ተመሲሎም ኣብ ማእኸልና ዝኣተው እንታይ am ገይሮም ናይ ግድኒ ስለዚህ እቲ ጭውያ ኣብ ሕብረትና ዘይኮነስ ኣብ ብፁዕ አቡነ ሽኖዳ ተጀሚሩ ስለዚህ መጀመርታ በወገን አሜሪካን በወገን ሰሜን አሜሪካን ተቀዳሚት ጭውያ ዝተኸይረት ኣብ አቡነ ሽኖዳ ብፁዕ አቡነ ሽኖዳ ዘረድኦምን ዝርድዎን ምስረኸቡ ተቀዳሚት ዝወሰድዋ ካብቶም ናይ ሕብረት ውሳመ መሳርሕቶም ሰለስተ ወይ ክልተ ሰባት ሪፍካ ነቲ ካልእ ምጽንጻል ማለት ስለዚህ ከዓብ ዝደለኻዮ ተኽሊ ተኣስሮ ከዓብ ዘይደለኻዮ ቆጽልኻ ትጽንጽሉ ዓይነት ኪደት ስለዚህ መፀ ከቢድ ዝኾነ ኣጋጢሚ ልክዕኻ ታዝተባሃለት ድማ ተፈጺመ ካብ ጸልማት መሪሕነት ከይተካኻ ድሕሪውን እኮ ባዕለይ ክትክየውን ኢሎም ኮ ባዕለይ እዚ ትክ ድሕሪ ሕጂ ኣነ ከምዚ ከም መሪሕነት ጳጳስ ክገብር መረፀ ኣለዎ ጉቡእ ገለመለ ዝብላ ኢሎም ሕጊ ቃል ኣዋዲ ዘይፍቅዶ ነቶም ምሳኹም ዝነበሩ ብኣግባብ ከይውረድኩም መሪሕነት ከመይ ገርኩም ክትክኡ ትኽእሉ እዚ ኮቦና ኣየኽይድ ምስበልናዮ ብዙሕ ክትዕ ምስተረፈ ብፍላይ በሃገረ ስብከት ኣውሮፓን እስራኤልን ከቢድ ተቃውሞ ስለዝገጠሞም ዳሕራይ ድሕሪ ነዊሕ እምበኣር ንስኹም ምሳይ ክትቅፅሉ ኣለኩም ኢሎም ነቶም ኣቦ ወንበራት ናይተን ሃገረ ስብከታት ንዖም ኣቐፂሎሞም ክሳብ ሕጂ እውን ንሶም እዮም ጸኒሖም ብኸምዚ ዓይነት ኪደት ኣብ ሃገረ ስብከት ኣውሮፓና ብዘይ ፍቃድ ንኡስ ሃገረ ስብከት ብዘይ ኣባላት ፍቃድ ሃገረ ስብከት ንነዊሕ እዋን በይንኹም ኣብ ላዕለዋይ መሪሕነት ኣለኹም መን ወኪልኩም ኣለ እዚ ኺደት እዚ ትክክል ኣይኮነን ብኡ ዝውሰን ዘሎ ኣይንፈልጦን ኣለና ስለዚህ እዚ ምሕደራዊ ጸገማት የጋጥም ኣሎ ኣብ ዝብል ብዙሕ ግዜ ተኸራኺርና ኢና ብዙሕ ሽግሪ እምበር ሃገረ ስብከት ኣውሮፓ ብሰላማዊ መንገዲ ምሕደራዊ ስራሓቱ ነቶም ዝረሓቁ እናቅረበ ሓደሽቲ ናብ ዝሕብረት ዝመፁ ብሰላም እንዳተቀበለ ጽቡቕ ውጥናት ናይ 3 ዓመት ኣምፅኡ ዝሓሸ መሪሕነት ንምፍጣር ጽዒሩ እዩ ምክንያቱ ብጣዕሚ ዓቕሚ ኣለዎም ክሰርሑ ዝኽእሉ እዮም ተማ ቦታ ግን ትጸገም ዘጋጥም ዘሎ እንታይ እተይልና ኩሉ ግዜ ግን ንድሕሪት ግሊጽ ምባል እንድሕር ኣጋጢሙ ግን ከቢድ ግን ኣይመለስኩም ለይ ሓንሳ ተደይመለ ሓንሳብ ድሕሪ ናባ ነና ሓንሳብ ድሕሪ ዝናይ እዚኦም ዕርቂ እዚኦም ምስተወደ ዘማ ቦታት እዞም ሃገረ ስብከት ኣቦታት ወዲእና ኣለና ከምዚ ጌርና ኢና ምስ በሉ ይግባይ ስለ ዝበሉ ቶም ላዕለዎት መሪሕነት ዝነበሩ ኣቦታት እምበኣር ተባሂሉ ትዕርቀ ሰላም ገና ኣይተወደን መርጫውን ኣይካይድን ተባሂሉ በሃገረ ስብከት ኣውሮፓ ንነዊሕ እዋን ክሳዕ ዝቕርብ ቅድሚ 2-3 ሰሙን ምርጫ ዝበሃል ኣይተካይድን በኣና ኣይግበርኒ መጀመርታ መውረድ ምክንያቶም ይፈለጥ ሓቅነቶም ይነገረና ጉድለቶም ይፈለጥ ስቆይካኡ ከለኻ ምውራድ ኣይከኣልኒ ታጠንቂ ንገርና ተባሂሎም ጠንቂ ክገልጹ ይከኣልና ኣቦና ኣብ መወዳእታ ዝሓለፈ ዝነገርና ግን ኣብ ወርሒ 4 ኣውሪደዮም ብዛዕባ እዚኦም ከይተሓቱ ብዛዕባ እዚኦም ዝተዛረበኻ ካብዚ መሪሕነት ክወፅእ ኣለዎ ዕርቂ ይኹን ምውራድ ብሓላፍነት ይወዲእ ዝብል ሓሳብ ምሰምፁ ግን ኩሉ ሰብ ኢዱ ስሒቡ ስቕ ኢሉ ጸኒሑ ክዕዘብ ማለት እዩ ሽዑ ድሕሪኡ ንኡሳን ሃገረ ስብከታት ምስ ኣከብናየን ንሕና ሽዑ እንታይ ኢና ጌርና ነዚ ኩሉ ነገር ዕግርግርን መከራን ምስ በዝሐ ኣነ ናብ በቐሽ ተወልደን ንኡሳን ሃገረ ስብከታት ኣውሮፓ ንኹላተን ኣኪብና ኣብዚ ሃገረ ስብከት ምሕደራዊ ጸገም ዘጋጥም ዘሎ ብፍላይ ድማ ርእሲ ኣሊኻ ካብ ርእሱ ቆሪጽካ ፋሕፋሕ ኣቢልካ ከምዘይ ሰማማዕ ገርካ ነዚ ከመይ ዝበለ ሕብረትና በቲንካ ዝሰዓበ ይስዓብ ዝመፀ ይምፃእ ዘይመፀኻ ገደሉ ይእቶ ኢልካ ዝኽየድ ዘሎ ኺደት ከቢድ ናይ ሃይማኖታዊ ዕልዋ የጋጥም ኣሎ እዚ ምሕደራዊ ጸገም ጥራሕ ኣይኮነን ዓብይ ሃይማኖታዊ ጸገም ምክንያቱ ቤተ ክርስቲያን ኦርቶዶክስ ተዋህዶ ሕግ ኣለዋ ስርዓት ኣለዋ ከም ናይ ፕሮቴስታንት ዓለም ድላይካ ትምስርቶ ኺደት ኣይኮነን ብስርዓት ንምራሕ ንምንታይ ኢና ከም ዝንብል ዘለና እንተበልና ምንም ሰማዕ ኣይተረኽበን ከም ድላይካ ኺደት መፅዩ ንሕና ከም ድላይና ክንምእዘን ኣይደለና ብሕጊ ክንእዘዝ ኢና ንደሊ ዘለና ብፁዕ አቡነ አንጦኒዮስ በረከቶም ይሕደረና እንታይ ይብሉ ነይሮም ሕግ እንተረጊጽካዮ ተመሊሱ ይዝረግጸካ ሕግ ቃል ኣዋዲ እንድሕር ትረግጽልይኹም ሕጊ ቤተ ክርስቲያን ትሕሱ እንተልይኹም ሕጊ ስርዓት መጽሓፍ ቅዱስ ትሕሱ እንተልይኹም መሪሕነት ክኸውን ኣይክእልን
ስለዚህ ነገር እዚ ኣይንቅበለን ዝብል ብዙሕ ኣካቲዕና እዩ ከቢድ ብዙሕ ግዜ ወሲድልና እዩ ምስ ሓበርናዮ ንወሳን ሃገረ ስብከታት ግን እንታይ ኢለናና እሞ ኣቦ ወንበራት ንሕና ንሰላም ዕርቂ ክንፍትኖም ነዞም ኣቦታት ዕድል ሃቡና ምስ በሉ ፀገም የለን ኢልናዮም ሂብናዮም ደብዳቤ ፅሒፎም ናብ ሃገረ ስብከትና ናብ አቡነ ሽኖዳ ምፅሓፉ ኣብ ሃገረ ስብከትና ዝመፆም መልሲ ፅሒፍኩም ኣለኹም ዋላ ሓንቲ ፀገም የብሉን ከም ቅዳሕ ንሪኦ ኢና ዝብል ከም ዝናይ ላግፅ ስለ ዝነበረ ዋላ ሓንቲ ብኣቦና ብአቡነ ሽኖዳ ስካ ዝተዋሃበ መልሲ የለን ስለምንታይ እንታይ ኢልና ክትሰምዖ ትደሊ ምስማዕ ኮይ ክትሰምዕዎ ዝደልዩ ጥራይ ክሰምዑ ስለ ዝደለዩ እምበር እዞም ኣቦ ወንበራት ንሰላምን ንሓድነትን ክፅዕሩ ኢና ንሕና ኣኼባ ጌርና ሓቢርናዮ ግን እቶም ኣቦታት ኣብ መሪሕነት ዝነበሩ ንሰላም ድልዋት ከም ዝነበሩ ኣብቲ ፀዋዕ ናይ ኣኼባ እውን መፅኦም እዮም ንሰላም ድልዋት እናሃለዉ ግን ሎሚ ግን እንታይ ዘሎ ሰብ ከመይ ጌርካ ሰብ ተእምን መቸም ከመይ ጌርካ ንዓኻ ዝሰምዓካ ሰብ ሓሳብ ትህብ እምበር እቲ ዝነበረ ሓቂ ምንጋር ተሪፍ እዩ ንሰላም ዝበሃል እዚ ናይ ሰላም በሪ ዝተዓፅኦ በቲ መሪሕነት እዩ እኳ ደኣ ብፍላይ ብምፃእ ኣቡነ ሽኖዳ እዩ ኣይዛረብን ኣይራኸብን ገፆም ክርኢ ይደልን ዝብሉ ሰብ እዮም ሃገረ ስብከት ኣውሮጳ ንዑ ደብዳቤ ኢሎም እንተሰዲዶም መሪሕነት ድሕሪ ሕጂ ክንረኽቦም ኣይንደልን ዝበለ ሃገረ ስብከት ኣውሮጳ እዩ ኣይበልኩን እንተኢሉ መፂ መልሲ ክህብ ይኽእል እዩ ድሕሪ ሕጂ ብፃእ ኣቦና ገፆም ከይትርእዩ ድምፆም ከይትሰምዑ እሶም ኣብ ዝኣከብዎ ኣኼባ ከይትእከቡ ኢሎም ናዮም ኣይንእከብን ኣይንፅውዖምን ዝፀዋዕኹሞ ደብዳቤ እምቢ ዝበሉ እኮ ሃገረ ስብከት ኣውሮጳን ኣቡነ ሽኖዳን እዩ እቲ ንሰላም እምቢ ዝበለ ብላዕሊ ኮይኑ እምቢ ክብል ከሎ ግን ኩሉ ግዜ እንታይ ዝበሃል ሓሶት ክደጋገም ከሎ ሓቂ ዝመስል ስለዚ ግን ንሰላም እንኳን ደሽዑሲ ዋላ ሕጂ እውን ኩሉ ሰብ ሕጂ እውን ዕላማና እንታይ እተልና ሕብረት ኣብያተ ክርስቲያናት ክዕረ ቅርዑይ ዝኾነ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ስርዓተ ምሕደራ ክሕዝ ሃይማኖቱ ክሕሉ ዶግማ ቀኖና ጥሕሰት ንዘለዎም ሰባት ብግቡእ ክሳዕ ዝእረሙ ኣቦቱ ጠጠው ክብል ኢና ንፅውዕ ዘለና ሕጂ እውን እንተኾነ ንሕና ከምቶም ይበተን ይፍረስ ዝብሉ ይበተን ይፍረስ ኣይኮንና ንብል ዘለና ምክንያቱ ተገይሩ ዘሎ ኩሉ ኺደታት ክእረም ብኣግባብ ብዓውታ ድማኒ ነቲ ተገይሩ ዘሎ ጉድለታት ብምእራም ናብ ንቡርን ሓድነትን ሰላም ናብታ ትክክለኛ ኺደታት ዝፀንሕቶ ክምለስ ይትፃዕርና ስለዚ እዚ ከምዚ ኢሉ እናሃለዎ ከሎ እዩ እቲ ዝዓበየ መወዳእታ ከጠቃልለልካ ነዚኣ ድሕሪኡ እዚ ኩሉ ምሕደራዚታት ፀገም ምስ ኣጋጠመና እታ ናይ መወዳእታ ነዚ ውሳነ እዚ ክተወስን ዘገደደትና ግን እታ ዕርቂ ፈሪመ ትብል እያ እታ ዕርቂ ፈሪመ ትብል ስለ ዝኾነት ምናልባት ቅድሚኡ እውን ናይ ጉባኤ ሊቃውንቲ ሓሳብ ክህሉ ይኽእል እዩ ዝያዳ በብወገኑ ክብልዎ ክእል እዮም ስለዚ እታ ናይ መወዳእታ ውሳነ ናብ ከምዚ ኣብ ስራሕ የለናን ኣይንሰርሕን ፀቕጥታት በዚሕሎ ኣቡነ ሽኖዳ እውን እንተኾነ ንመሪሕነት ሃገረ ስብከት ብሓደ ሰብ ጠቕላልነት ገይሮም ሞኦም ስለዚ ብከምዚ ዓይነት ኪደትካ ኣግባብ ኣሰራርሓ ሃገረ ስብከት ስለ ዘይኮነ ምንም ክኸውን ኣይክእልን ብዝብል ሓሳብ ስለ ዝደምደምና ኣብ መወዳእታ ድማ እቲ ኣቡነ እቲ ዝገበርዎ ዕርቂ ድማ ብጣዕሚ እቲ ቅድሚ ሕጂ ብደግማን ቀኖናን ትምህርቲ ሃይማኖትን ፍልሊ ዝተኸስተ ኺደት ብኸምኡ ኣብኡ ከሎ ብምስዓዓም ይፍታሕ ኢለ ኣነ ኣይሓሰብኩን እሶም ግን ብምስዓዓም እዮም ፈቲሖሞ ሰላም ብምብሃል ሰላም ምስ ኩሉ ነገር ፅቡቕ እዩ ሰላም እኮ ኢየሱስ ክርስቶስን ምስ ፈሪሳውያን ንሰላም ክብል ምግሳፅ ንሰላም ክብል ብዛዕባ ትምህርቲ ቦታቶም እናዘከረ ናብ ጥንቲ ክምለሱ ደቂ አብርሃም ከም ዘይኮኑ አብርሃም ዝበሎ ከም ዘይብሉ ዘለው ካልእ ምዃኖም ዝነግሮም ዝነበረ እዩ ስለዚህ ተመ ምኽንያታት ሰላም ዝጸልኡ ገለ ዘይኮነ ንሰላም ካብ ቀደም ኢድና ዘርጊሕና ንደልዮ ኢና ግን ሰላም ሓቂ ሰላም እንተኮይን እምበር ሰላም ናይ ጸላም ግን ንሕና እንደል ማለት ናብ ጸልማ ዝወስደና ካብ ዝነበርናዮ ቅንዕ ኦርቶዶክሳዊ ትምህርቲ ሃይማኖት ኣውጽዩ ናብ ጎደና ፕሮቴስታንት ዝወስደና መንገድ ድማ ይንኸይድ ስለዚህ ህዝቡ ሕጂውን ክርዳእ ዘለዎ ናበየናይ ጎደና ይኸይድ ከም ዘሎ ኸለል ኣሎ እሺ ናይ በሓቅ ዝረበሎ ተዛሪብካውን ጉዳይ ስለደ ይኮነ ካብቲ ነውሕ ፍጥር ብዝበለ ግን ናይ በሓቅ ጽቡቕ ኮነት ማለት ኣለኹም እንታዩ እቲ العلوي مركزنا سلام أبي سبحانه سلام دعوة على مركزنا سبحانه فقد أبي سلام هيدا اللون بل لكن بكلهم أبوهم برات أوروبا جوات قربة أنت ما تبون التردين علينا هذا يتبو الذي أتي اسم سلام أبي من جبل تبركا وسع زي كنا حضرتها يفانو كنا حضرتها جن كلهم حضرتها قرطان حضاري يكون على مرتبة أبونا للو ما سلام يجي أيضا لون الذي تبدي له مسمى بدلي وجوه بدلي الزحل كله بداية وسعنا كم ترى دليل امبارح إذا كان ديلو كله إذا عرفت تفكير
ما بحقي أبتدي صحبات بنا إيرتر أرثوذكس لازم أنا نخيل جدي زربا إجرا بحق إجر عباي هم إيه أبونا كندا كنا نعرف فتي ما إلهم دو وين نتحق مثلا يزرع أنا أفوسو يزرع أنا يأرتي انتهي من نواهم مسيوم كأ ذكره نواهم مسيوم أرتي بتكون كنا أرتي بحاجة خاصة حسب كأ سفلا لنا تسال دول ولا ما إسكي بوش ولا بعض الشحراي وانا بسم كاتب الله وولد ومنفس قدوس أحد أملاك حراي بمقصال أتي عركي فسيمة أي فسامكون بحجي ونزبل نروي نجار ولا حنتي تزارة ونجار يلن دحري أحد آب أحد ولد أحد منفس قدوس أحد أتو إلكا أحد أتو قدوس إلكا دحري ما أدق زيابي هالمغرب سني انت إيو بحج استرفت مالسي زي نتي استقبلو أردي خان نتي زي تقبلو خادماني قسيل كألنا بحج استريفنا له مبالسي من هالبات نعي زي برهان لي يلن بحبش شو مال السم وديهم يعني حج استرفه يلن دحر أب حد ما أدق زيابيهر مقداسي انتاي بحجي كمز عرق تعرق بحال كميدي نمنتاي دينا زيته تغيرو اتي زيتكو نتي أكلت زنبرة هاجر سبكت ناي تمرت هايمانوت زنبرة غدلت بلاي ناي سمين أمريكا نزي كما يقر كاتعريو كما يقر كحد ممزاي سلازي ودينا زبلو زلو دحري أب حد قداسي مقداس انتاي مو تترف سنتاي اسكسمر استرفه يلن سم وديهم ايم مخنياتو دحري قداسي بحساب دحري ما ادق زيابيهر مقبال بوم زمس لوط يلن تودي بقى اتتلو حجي وي نسعبهم كنتا اقدم ابيلس جلس قوا مس كل غدلتاتو تقبلوا وديهم اي تقبلوا ونيهم تبلحتو قبل علي انسيا سلازي وي نقبلو اينا وي كادماني مالتي اي نقبلو نينا كله ازي كيدت تغرو زلو غبو ايكونن مالتي سلازي حجي انت اتدلينا نقوم ببهلاوينه اتدلينا أبا قدوم بفلاي كنا محلالكو ندلنا بيت كريستياننا ناب حزبنا مالتي مسناي سمين امريكا تغورو زلو زي حقاوي سلام زي يبلو غبو مسرح عرقنا بيت كريستيان زي مالئه سلازي خونه እዚ ተገሩ ዘሎ ኣይንقبሎን ኢና ትምህርቲ ሃይማኖት ዘጉደለ ትምህርቲ ሃይማኖት ዘየማልአ ፕሮቴስታንታዊ ትምህርቲ ዘለዎ እዚ ኩሉ ከይተዓረየ እዚ ተገሩ ዘሎ ምናልባት ናይ ስጋው ድልየት እንተልይዎም ናይ ስጋውነቶም ብናይ ስጋው ድላየ ምግበሩ ንሕና እውን ብስጋው ንጸልኦ ነገር የለን ምክንያቱ ደቂ ቤተ ክርስቲያን ኢና ኣብ መንፈሳዊ ኪደት ኣቲኻ ግን ኣብ ትምህርቲ ሃይማኖት ኣቲኻ ግን ስለዚ ፈተወኒ ምስጋ ሓሰማ ድበልዕ ኣይበልዕን እየ ስለዚ ፈተወኒ ምስ ትምህርቲ ሃይማኖት ዘጉድል ኣይከይድን እየ يتدمروا انك مثل الاويان وارماويان مستثمرت هايمانوت زغدل ايت التحوسوا قبل كله سلام ايت بهالي كونندلو تمرت هايمانوت حدا زي كونكا كسبب حدا زي مساها دك حنت بيت كريستيان نختبل ايتخيل ازي غدلت ازي كيتعرين كله عرق فصيمه ازبل كون ايكونن
ኢና ንብል ዘለና በቲ ሓደ ወገን ከዓ ከም ዝብልዎ ዘለኹም እዚ ተሪፉሎ ብሕጂ ክነስዕቦ ኢና ድብል ሓሳብ እውን ኣሎ ወግን ንሕና እኮ ቆልዑ ይኮናን እምሮ እኮ ኣለና ኣብ ሓደ እንተዳ ቀዲሶም ካል እንታይ ተረፈሎ ወላ ሓንቲ ዝተረፈ ነገር የለን ትምህርቲ ሃይማኖት ብሙሉኡ ከይተዓረየ ጉድለት ትምህርቶም ብግቡእ ከይተጻፈፈ እዩ እቲ ዕርቂ ተፈጺሙ ፕሮቴስታንታዊ ትምህርቲ ዘለዎም ነገሮም ከይተጻፈፈ ኪዶቶም ከይተረኣየ ከይተወደአ እዩ ዕርቂ ተፈጺሙ እዚ እንታይ እዩ እንተዳኢልና ክሳብ ንሕና ነቲ ንነዊሕ ኪደት ዝኸዱሉ ክሳዕ ንለምዶ እቶም ንቃወሞም ዘለና ክሳዕቲ ድጽላኣና ክሳዕቲ ናትና ዓቕልና ንውድእ እቲ ህዝቢ ክሳዕ ድላማሞዶ እዚ ክሳዕ ዝገብሩ እዚ ኩሉ ኺደት ንዓና ክሳዕ ዘላማምዱና ክሳዕቲ ንዕኦም ሕጂ ሲኣኽለና ኢልና ዓቕልና ናይ ምጽባብ ወይ ድማ ዓቕልኻ ናይ ምውዳእ መዓስ ተርእዮ ከምዚ ነርኢ ብኸመይ መገዲ የላማሙድና ደኣ እምበሪ ዝተረፈ ነገር የለን ሕጂ እዚ ድዕረ እዚ ክበሃል ዝበሃሎ ነገር የለን ምክንያቱ ተወዲ ስለዚ ብሕጂ ዝዕረ የለን ንሕና ህዝብና ነንቅሕ ቤተ ክርስቲያንና ንምራሕ ኣብ እምነትና ዋዛ ፈዛዛ ኣይሃልወና እዚ ኺደት ዝኸድዎ ዘለው ጽባሕ ንግሆ እውን ምስቶም ፕሮቴስታንት ዝበሃሉ እውን ሓደ ንኹን ሓደ ንተሓወስ እንታይ ዝፈላለየና እውን ንመጽእ ምስ ፕሮቴስታንት ሕጂ ዲና ተፈላለይና alright እስከ ቀድም ናብ ኣምኻድና ብጣዕሚ ኣብ ሞሽ እንበተ ኣብዚ ዝተባሃለ እንታይ ትምልእዎ ማለት ብሓቂ ከም ተጽሒፎም ወደለው ወይ ከዓ ከም ሓደ ግዜ ዝበሃል ብናይ ኤርትራ ኦርቶዶክስ ሆዱ ተሰማምዐን ድብል ኣሎ እሞ ብኡድ ብሓቂ ብኡድ የምሰደለው እሺ ኮይና ናይ ብሓቂ ኣነ ሓደ ቃል ይዝክር ምክንያቱ ንሰብ ምሕሳው ይከኣል እዩ ንሰብ ምድንጋር ይከኣል እዩ ንሰባት ብመልሓስ ብመልክዕ ብስእሊ ብብዝሕ ሰብ ተኣኪብካ በቃ ክትእምኖም ትኽእል ኢኻ ነቲ ናይ እግዚአብሔር መንፈስ ቅዱስ ግን ከመይልና ኢና ክንሕስዎን ክነታሎን ከም ዘይንኽእል ሓደ ቃል ይዝክር ኣነ ኣብ ማሕበረ ሃዋርያት ክጽንበር ከለው ግብረ ሃዋርያት ሓናንያን ሰጲራን ዝበሃሉ ኢና ነንብብ ምክንያቱ ንሳቶም ነቲ ናብቲ ናይ ሃዋርያት ሕብረት ከኣትው ደልዮም እዮም ናብቲ ቅኑዕ መንገዲ ክምለሱ ደልዮም እዮም ግን ድማ ክልተ ልቢ እዮም ሒዞም እቲ ሓደ ልቢ እንታይ ተይልና እቲ ናይ ዓለም ዘሎ ልቦም እዩ ሃፍትና ኩሉ እንተሸይጥናዮስ እዚ ማሕበር ተተበቲኑስ እንተደኽዮምስ ጽባሕ ንጎሲ ንሕና እንታይ ንኹን ሓዲግ መዲ ክገድፉና ክእሉ እዮም ኢሎም እዮም ናብ በዓት ጴጥሮስ ይገርም እዩ ልክ ኣብዚ ሕብረት ከምኡ ተፈጺሙ ብፍላይ ኣብዚ ዕርቂ እዚ ኣብዚ ሕብረት ዝብልዎ ዘሎ እዚ ኺደ ዝረአ ዘሎ ሓራይ ንዓናስ ክሕስውና ክእል እዮም ንዓናስ ሓራይ ከታልሉና ክእል እዮም ግን ነቲ ናይ እግዚአብሔር መንፈስ ቅዱስ ክፍራሕ ይከኣልን እዩ ከመይልኩም ንመንፈስ ቅዱስ ጴጥሮስ ታይሎ ንመንፈስ ቅዱስ ከመይልኩም ክትሕስዎ ሓራይ ንዓይሳ ኣታለልኩምኒ ከመይልኩም ንመንፈስ ቅዱስ ክትሕስዎ ትኽእሉ እዩ ከመይሎም ሓቂ ዘይገበሩ ከለው ዘይተጣዓሉ ዘይተኣርሙሉ ከለው ዘይመለስዎ ከለው ወላ ሓንቲ ዘይበሉ ድምጾም እኮ ሰሚዕና ኢና ምናልባት ዳሕራይ ግዜ ቀደም ዝበልናዮ ቅድማ ኣኼባ ዝበልናዮ ክልተ ምትዕጽጻፍ ተራእይኒ ናይ ሎሚ ናይ ሚድያ ግን ታ ትኽክል ንሳያ ግደፍዎም ደሓን ክሳዕ ዝዓብዩ ትዝተረዳእናዮ ክሳዕ ዝርድኡ እቲ ድሰተናዮ ክሳዕ ድሰትዩ ኣየናይ ጽሩይ ማይ ሰቲናስ ሓርየት ማይ ክሳዕ ንሰትር እዩ ማለት እዩ ትሕርክርክ ዝብለና ምክንያቱስ ንሕናሲ ኣየናይ ኢና بحنساب سرناين كردادن يعبمو دحر بعلو قسيل خفله يدي سلازي زاي كون سلازي اتوم لكعهم يم غيرهم تحاسوت ناي منفس قدوس معرخ ندز زاكل متلال يكال امبر
إذا قبائل كاونت إذا أكل دخيم اللوتعير اللي يرخون خلي أيهوب من البات تا ناتهم ناي بوجنا بامك أريوز مرحو زم قبائل كاونت ناتهم زوجوا مجلس نيرة تحكي تنحك حق السنين تا فيديو ناتهم ريكورد زوج أدم تا ناتهم مجلس زوجوا تنتمر تهايمانو زخنا هو سلاسي آتون هو يسوع كريستوس فرادي جنا كارا خاري اسكي تخيلكم مكابي تتمصوا لي ونصبق نيرو مخنيات تخكلهم جليصهم يمنسو أبكربات اللي أنت ندبدابه بونت زي دحان أنا ونحس إنهم بدهم دحان سجم يقولون بخنياتو إذا ترى حزي كونس بزوح دمسي بزوح حساب بزوح صحفات الله ببجزيون كنا وصون كن حبرون نخلنا نتسب أوريدنا هاي ما نطنق ساعة زخنة بتخكل نسهم كلام جليس أمين اتساقم نانا مالت بزعقات أمي نتوم بتحت أبا مكاريوس زم حدور يصنحو أحواتنا يمكسر أستاذ أنا بتساقم يوم عوتات يوم نساتهم تعويتهم يوم أبانا كفتم لهم زخول أكلن كفتم زخول رئسن حيزهم كل جزيرة رئسن دحر حسكا من بتساقم يقولن نبزبوا يقولن كلا آدم كم زنا يبع الديك اللي كانوا زمن زنا برم بقى رأس مقراط من دحر مسي تنقوا مخنياتوس انتاي زبل أب قداسي أتناتيوس نتقواسا يوم تنباقع فحبلان كند كون نتقواسا يكتحزلو إذا زوسدوا واسقمتي أبا أمريكا مزلو بقى دقق بزبل ركب رقق بزبل متق بزبل مساناون مزمسلو نعناون بتعم دنجيصم مزعكبونان سبات كوينو انتاي مغباري انتيلا رئيس محازيا تا رئيس انتي نزي حبرت زطرنفون زمرحون ابنو شنو دايم نزي حبرت واناتات كوينم زساسيلو زلو ابا امريكا زلو 3-4 سبيوم سلاز انتاي دايتيلا ناي قدن كناتل لنا بسور بمبال كمزي نحد حموم مدهانيت وقيخا تكتبولو تدل مملسكا تلمسو زينات مدهاني زهابكايو اغاطام خوين زين نت حبرت زينات مدهاني تمهيبمو حج لميس زلو اتزهابو مدهاني تخكل ايكونن تغاغيو سلازي تزهابنا مدهاني تخكل ايكونن توما بسددو مدهاني تيلو تخكل مدهاني سلازي يكونيوم نزي حبرت سلازي جن بيانس خالي ترف ولا نخلاتنا تزي وسدلهم جن بزحات يحميملومي صبغ عدل سريع مين سلازي نساتم عوتات يوم انا نعاوم ولا حنت زيلوم الى زنقفلهم ايكونكن علامومي ناي قد ان حنت نجر ناي قد ان حدا امني او وش زلو ورق ختصبر كتصبر لك كتصبر لك مخنا زدليك تخوين كومي سلازي سام ناي قدني سامعون تخوين كله زي سامعون تخوين فرق مقراط ناي قدني ازخا ناي كلهم بروسيسانتاو منقسقاس زلوهم بحر لمد كومي حقنيا تمثيلكا تدناغاصي ناي فتح حساب ناي فتح حبو نا بقى اسخاطراي نا حق تدلي كالو السلام زيدليو صلي طرح زغوهاهرو حلف حليفهم كمتي زولنا صباحهم كله بلو يا ميديا ناي بوليتيكا سبات بهقدف زتلاقو كمز خمز ايكونن سب دحر حجي كله ايرتراوي احوات كنفلطو زلنا نحنا ناي بوليتيكا سبات ايكونن كتقاوموا دليكم تقاوموا كتدغف دليكم دغفوا نعاكم يزملكت جن بشم قوام هايمانوت كامل واتا يدليكانكم كتدقف دليخ هايمانوت كا مقيارا يدليكانكم هايمانوت كا صنعخا اب امنت كا صنعخا اب رست بوتات كا حسكا كتماغوت تخليخا نابوتي يكون رست بوتات يميتو ايكونن مصعب نغس نابوتي سي نرست بوتات يلو رستي يحلف يهبن اذا اتاخلت وينيو بعلي ززرو بعلي زفري يلي يلو اب رستي يكوميتو كاب رست وصيو ناب كال خيد انت زخون اليزابيل قدم رست وريسا مطفوت تنيرا سلازي نحنا دما نسغوغ نبدل نغرف ابرست امنت ابوتاتنا كن كنصنع يزلنا كمتا مقابل مخنيات نرست بوتاتنا نحق بوتاتنا نتزاز ابوتاتنا نيونو نتم قدامون نزي حج زلنا عين عخا نزومنا حج غزياوان مريحنتا يكوننا نري نتم قداموت ابوتاتنا ينا نري سلازي حجون منسي بشم تقاومو بشم مدغاف بشم بوليتيكا هو زل الرسمي بطعمي سلازي استوعل تربيت إسحاقون كوميل أنت حوي أبغودنا وجه خاسي نتايلو ناب كل أمعدو أينا إيز خونة تخكلني من قد خاحتر بتدحني زبل كاي خاخي نحنا نعنا وانا يكوننا نبزلنا نعنا صعبنا يكونن نحنا قن حق زخونة مرطو كم تنايت مالي إذا حق زبال ورقي زي معارض تلبط عره خبيب نا هايمانوت صقم اللو نحنا بز حبرت هاجر سبكت أوروبا خونا أبكو أمل على صقم يبلان بتزلنا قدم حزقاطمنا صقم مخنيت تغيرو كنقصل نخلينا ግን ሃይማኖትና ውሽጥና ሕልናና እንዳተወቅሰ እሙኻ ትክክል ዘይኮነ እንዳሃለወ ቀለ እንታይና ክንላማም ስለዚህ ጽባሕና ቦ ድሕር ጽባሕና ፕሮቴስታንት ምዃንና እንታይ ውሕስነት ኣለና ስለዚህ መንእሰይ ዝቤተ ክህነት ተስተውዕል የዝደላ ኣነ ነዚያ ክብል ዝደሊ እቲ ዝተገብረ
متحواس يكون تي تجبر متلال جن بتاع مخبيل أنت أيتي مالت تعركسي نمنتاي نابنت هذا جبالي كاونتي سي نهاجر سبكت أوروباس سبساب لي خلنا نيرو إذا نجارات زيس كنسدل لميلو ده حرب بزحات أبيات كرسانات بزح تقريبا مغنياتو بزح تقريبا استيل كافتنايتهم جبالي كاونتي دسددو 29 جاتن 29 عنك سلاس حاجات بزح توصيني مغنيات خافت أود صحابو نبعلو بزح الله مغنياتو أب كندانا أب كندوم كنزيبل كندابل بزح نجار بزح تحاتي تزين جناي تملسن كلا أي نتوم بتعرقتنا أيام تبلوهم زلهم إذا حتى هذا إذا حتى تلنا نايب حق اليوم قد يفهموا نجار قدوسان نايب حق اليوم تمليسه إذا متى عبد ياخذ جلس أزللي حنت لا تعم تقال أنت أتبل زخونا من الناس بلو أنت بناي إيرتراخن كيد كويلهم يوم بتمت أحفتها زلوا بيناي إذا أبغى قلت أقول أينا إتنا إيرتراز بحال زلسي أينا أمدلي مغنياتو بفتسم نغيره يكونني لم يما بدمصتاته ما بصحفاته ግን ኣየና ኢትና ኤርትራ ዝብል ዘሎ መቀሸሽ ሳይናይ ምክንያቱ ብክልተ ነገር በታ ሓደ ናይ ኤርትራ ዝሕጂ 2000 ዓመት ዘምፀቶ ዞም ሕጂ በስመራ ዘለው ገለይለም እዮም ተናዓይቁና ምክንያቱ ንሶም ኣብ ግብጽ ከይደም ሰልጢኖም ንሕና ካብ ኤርትራ ኮይና ተደፊና ስለ ፀናሕና ይተሓሳቦም መስለን ግን እግዚአብሔር ይመስገን ንሕና ርስትም መጻሕፍትም ዘለና ካብ ኣቦታትና ውንኹን እትግቡ ዓቅምና ከከም ዓቅምና ሰሚዕናዮን ተማሂርናዮን ዝመጻና ትምህርቲ ኺደት ቤተክርስቲያን ስለዚ ኣይቅየርን ምሕደራ ክዕረኽ ዝተኻኸል ክንጽዕር ናይ ኩላትና ሓላፍነት ሃይማኖት ክስተኻኸል ሃይማኖት ክፈርስ ግን በጀካት ዝምልከቶ ቅዱስ ሲኖዶስ እንተዘይ ኮይኑ ተራ ካህናት ዲያቆናት ብዙሕ ነገር ስለዚ ነዚ ዕርቂ ዝፈሪመ ምስ በሉ አቡነ ሽነ ዳዋ ትጉባኤ ሊቃውንቲ ከዳ ጉባኤ ሊቃውንቲ ዳ ሞንታን ገብሮ ደብዳቤ ጽሒፎምሉ መልሱሎም እሞ ከዳኒ ከይዳ ፈሪመው ማዓስ ቀሊል ነገር እኮ ይኮነ ናይ በሐቅ ዕርቀ ሰላም ክኸውን ተኮይኑ እኮ ክኸውን ዝነበሮ ኣብዚያ መጋቢ ብጻቡነ ሽነዳ ዕርቅ እንዲም ክገብሩ ይደል መጀመርታ ይትረፍ ንኡሳን ሃገረ ስብከታሲ አባላት ሃገረ ስብከት አኪቦም እኳሲ ክኸይድ ከምዚ ኢሎምን ለው ሞ ዘም ደቀይ ክፍርም ኮኽብልና ይካል እታ ዝመፀትና ቃል እንታ አቦና ኣብዚ ሶምን እዚ ንኽገሽዮም ናፍትናይ ግብጽ ገዳም ዝኾነ ሓቲቶም ኣለው ቅባዴ ወይ ሜሮን ዝኾነ ፀዊዖም ኣለው ክኸይድ ግን ኢሎምን ኣለው ትብል ቃል ጥራ አቦና ትኸድለኹም ኢሎም ትኸድለኹም ግን ዝኾነ ፈርሙ ዝኾነ ገለ ኸይብልኹም ግን ተጠንቆቁ ዝበልዎም ውን ነይሮም ከይዶም ግን ድሓር ፈሪሞም ተሳኢሎም መጽኦም ኣብዚኣ ታናይ ምትላል ዝተገብረ ስለዚ ብዚኣ ከተልል حساب أبي أخلص تبدأ له أنا جرالي أجي أنت أخلص من الرجال أبو نسينا لا نزل أركز ذيك في المخلو وجب عليك أو أنت أخلص أي نبرة هو أنا ما أخلص نبرته شيء أي هذا هو دخله أي فلان هذا السؤال ميران كان كخي سبيل حبرتك وهي كمية هذا ساعتي أخاني بولبون الحلات خودكم كون زعما أركي تجارب زعما أركي جنائيو زي تجبر ولا نحمانك نجيب جنائي متراي جبرنا زعما ديا كي تجارب زعما خالي أكون تونكم بن تعال ليكم جوا إلكم ما إسم كانوا أنا ميران يدوم إلا مكم كيدام جيم لكن حمص معلتي أبحمامات والعن كليتي أبصق بالبيجي ኣብዚኣ እታ ንዓና ዘይኮኑስ ነቶም ኣቦምበራት ናይ ሃገረ ስብከት ኣውሮጳ ናይ እስራኤልን ካናዳን እዮም ኣብኦም ንሶም እዮም ከም ኣይለሞም ንሕና ምፍላይ ንሕና ይነበርና ከክልተ ኸባና ተወኪሎም ስለ ዝነበሩ ግን ንሶም ከምኡ ከዓ ኢሎሞም ኣቦና ከምዚኣ ከይትገብሩ ኢሎሞም تادله هذي سيخبدله نهاجر نعكم قرب حبرية ربنا نحن خم جوالي كونت وكون يكون حبرية أي نبرنا الملك ودي مكانه ما أفلتنا تحرف بيتي أفتح مامات البيت كنا نجرب في براي زين حد ذكره قومكم أتعلم ما إحنا في سفرته أنت يوم دليل لو فرق دلوا يكون قد كنا نركب مليتنا نرنا كم جرد أنا ولا حد زبأت نجار سكاب حدي أيضا تبوك أيضا ما تنتهي بو ما أنا كل ده وقت تجربه كل ده كنا أبيام كل ده كنا أبيام ما تساوي سرعة تسارع هم إذن هني بتساوي أسرع من مبالغ ودن ولا بقول نسمع أدلنا أتأكد إحنا في أمريكا يشتي هذا ديكم ودي معلومة نرجع بداية إذا أسألنا نحن أموردلو خلاص أبيبول أبدا موجودي أنا لا أدري أكتب سموه لا أدري أنت كم كنا لتدلل مخنيات بدي حد السيستم كله حقاو نقدر نقول نقدر هذا كيف أقول أتني كأقول نقدر ترى أي صار نقدر نجي بكر سبب أقول لا أبدا الأول بس أرخى نبلع عليه تيجي إذا ما يوم كريم الله
إلهم مثل لهم في انتهي فريمة كم يوم تقبلكم وانتهي يا حجي ساعكم هندبت قدمتهم نسهم فريمة مبالم كوت ميديا يترايكم أجيت فريمة مسبول قاعد مينا مسك بالك أو أنتوني مترخيبهم نيرم زاهم قلنا إحنا ونسنبيدنا إنا قدمين إحنا هاجرس كتا أوروباس قلنا حقوسات قلنا بويات كوينا إنا وانتهي دا هندبت سلمن تاي دا ونيلنا إنا مريحنا تاب زي بلو ما خرتب زي بلو متى صحف زي بلو ولا حنت كويب لهم بينهم كويب قل لك نحنا إنا بينهم نبل زلنا نمبر نسوم قن كاب قدمات حزم زدالو ولهم من قد استسأرقل لهم نيري يخدوا وطرعهم نيرم أبونا حجونا أنا نبصعبنا شنو دا زيهم ملنا نحزن لهم قن أيكوننا السم أيكون انت صقم بصعبنا شنو دا منم أيكون السم بقى بزيان نوتو بزيان وصا زبلو زتقمطوا لهم سدازلو بمقدم تزيكوين نمبر نسوم أبزا هاجر سبكتات أوروبا خزورو خلو نايبا حق بزعبا سمين أمريكا بزوح زي تحاتيتهم نساتهم قلتهم أريمهم يقريتا خسع زي حاتوتو أنا مسوم حبرتي بالليل ندابلو ززورو زنبوريم أبا هاجر سبكتنا عدت قبر خلو حجم تعوانم تمليسهم بحر 4 ور خلوت يخلي إلى أنا أحسب جن كلوتهم زخل حدا نجار قاتيمهم كم زل جن ردع عنه خلو مخنياتهم هاي قدني بينهم يوم أبتكزيتي قدني إمبر الصوم كم زي يكون مخنياتهم الصوم تسخنوا إذا زفرموا لهم في الرمية ينزلونكو 10 نتبين أبانكو إذا 10 حمش 10 خلت عمل زنبرات مرتاح مالت يلوا لك كانت هاجر سبكت أمريكا أنا بمقاريس قلت خلوون أبونا شندا يقريتها خمسة حتوتو أبونا مقاريس كم زدن قلت لهم أمتي ناي قبص دما تقام يلني له بقى دحر أبونا مقاريس تفلطوهم كومكمسي حراي له خمسة فرموا منبر ناي قبا لك أو تزبهر وعل خمسة لون ملهم زبهر يقولوا لكم ግን እንታይ ዳ አይነሩ ተይልና እዚ ናይ ጉባኤ ሊቃውንት በዚ ዝኸይድ ነበረሲ ነዘና ኣብዚ ዘለና ንዓና መረጋጊ ከምዚ ንደርሆ ጥረምረ እንዳሃብካ ትዕሽዋ ክሳብ ትሕረግ ክሳዕ ማስ ኣሲርካ ኣውደ ዓመት ረቡዕ ገለ ገዚእካ ትኸውን ሞ ሰንበት ስለ ዝኾነ ኣውደ ዓመት ሽዑ ክሳብ ዓርቢ ኾነ ረቡዕ ከይተርሕቅ ካብቲ ገበላሲ ጥረምረ እንዳሃብካ ትጸንሕ ማለት ሕጂ ንዓና እንታይ ጥረምረ እንዳሃብና ጸኒሕም ማለት ክሳዕ ናብቲ ገምገም ናኣቱ ግን ናይ ብሓቅት ዝነበረ ጥረምረ እንኳ ዓይዋ ከይተዋሕጠ ስለ ዝጸንሐ ግን ናብ ማሕረዳ ይብጽሕን ነቲ ሕብረት ጠጠው ኢሎም ክማጎቱ ዝኽእሉ ብዙሓት ኣቦታት ፈርዮም ብዙሓት ድማ እንኳዕ ሰይሎም ድልየቶም ማለትሲ ንዖም ተመሲሎም ምሳና ዝነበሩ ስለ ዝኾኑ ማንቀውቶም ስለ ዝኾነ ከም ጸላእቲ ከም ደለይቲ ሰላም ብምዃን ጥራይ ዘይኮነሲ ናይ ሰላም ዓጢጦም ዘይኮነስ ዝነበሮም ትምህርቲ ሃይማኖት ዝነበሮም ጉለታው ውሽጦም እዩ ሕጂ ዘውጽዎ ዘለው እዚ ኺደት እዚ ኸዓ ይኺድ ንሕና ግን እንታይና ንብል ዘለና بشم تزول من قسقاسات نحنسا ناي بوليتيكا نحنسا ناي غليلو ሃይማኖቱ መንእሰይ ከይልውጥ ቤተ ክህነት ክጸንዕ ስርዓቱ ክሕሉ ክማጎት ድል ዝደል ምሕደራዊ ጸገም ምንም ሽግር ዘነገር የለን ተዓጢቅና ክንማጎት ንኽእል ኢና ግን ምሕደራዊ ጸገም ጌርና ግን ሃይማኖትና ንቕይሮ ስርዓትና ንፍርሶ ዝፈረሰ ድማ ነርሕቆሉ ምኽንያት ነገር የብልና ስለዚ ግብጽ ንሕና ከምኡን ተዓሪቀ ምስ በሉሲ ኣጋጣሚ ተሓንቲ ሕተ ዘቕረብና ሎም ብጻብነ ሽነዳ መጽኦም ከብሩላ ብጻቦና እንታይ ኢልኩም ዳ ተዓሪቅኩም ከምዚ ፈሪምና እንታይ ኢልኩም ምክንያቱ ንሰምቆ ኣብ ውሽጦም ኣብ ትሕቲ ግብጽ ንነዊሕ ዓመት እናኸዱ ኣብ ትሕቲ ግብጽ እንዲም ነይሮም ግብጽ እኮ ኦሪየንታልያ እዚኣ ኸ ኣላ መምኽኔታ ግብጽ እኮ ኦሪየንታልያ ንግብጽ ተቐቢልና ከመይል ነሰምቆ ግብጽ ትብሎም ይብሉ ነይሮም ያታናቶም ሓንቲ መልሲ ግን ንሕና እንታይ ኢና ኢልና ግብጽ እንታይ ረቐዱ ተግመናፈቃን ንዲም መናፈቃን ዕረቕና ግን ነይሮም መጀም ከዓ ግብጽ ትብሎም እስተምኮ ግብጽ ትብሎም ይብሉ ነይሮም እሞ ቅድሚ ሕጂ ምሽ ይቅሬታ ከሓትለዎም እንድሕር ተዳ ናይ ብሓቂ ነገረ ድንግል ማርያም ነገረ ስላሴ ይኹን ነገረ ቅዱሳን ይኹን በኣግባብ ተኣሪሞምሉ ኮይኖም በትና ኤርትራ ክኸዱ ልክዕ ክምህርዎ ፀንሑ ጉድለት ምዃኑ ሓደ ኣብ ዩቲዩባቶም ዝሰቐልዎ ኣብ ዌብሳይታቶም ዝለጠፍዎ ዝጸሓፍዎ ዝተዛረብዎ እሪ ቁፅር ኣቢሎም ነታ ቤተ ክርስቲያን እሾኽ ከም ዝዘርኡላ እሾኾም ከም ዘለዓሉ ድማ ኣልዒልና ኣለና ካብ ሕጂ ስርናይ ክንዘርኦ ኢና ግራትና ኢሎም ይቕረታ ከሓትለው ስለዚህ ክንደይ ዓመት እሾኹን ስርናይ ክርዳድን ብሓደ ኣብቂሎም ኣብ ማእኸሎም ቅንዓት የለውና ኣይኮንና ንብል ዘለና ግን ግብጽ መምኽኔታ ሽፋን ኦሪየንታል ተገይሩ ብዙሓት ናይ ፕሮቴስታንታዊ ትምህርቲ ሓቢሮም ዝጽልዩ ሓቢሮም ሆ ዝብሉ ንርኢ እኮ ኣለና ኢና تعاريق بالنسبه لنا لك شعو غزي يوص نيري زي اوتوبيس بال متبابعي نايت مرسن بجماري يتباهيلو بزح ነገር ስለዚህ ቀሊል ነገር አይኮነን ትውዘለ ስለዚህ ቤተ ክህነት ንሕና ቀንዲ ነቲ ቤተ ክህነት ኢናት አፍልጦ በቀረባ ክንረክቦ ስለዚህ ንኽኢልና በሚዲያ መሲናዮ አፍልጦ ከሕይል ክምርምር ስርዓተ ቤተ ክርስቲያን ክግንጽል እዘ መቦታት እንታይ የሚሎም ቅድም ሕጂ እንታይ ይብሉ ነይሮም ሕጂ ከንታይ የሚሎም ለገፍሓና አልቦችም በሰው
نرفع تزارب كم يودا أو لنا يكون الدكتور اسمه أبو شو لنا بخمكم أفكار أي تصلح إذا عرق زي بحريص أنت فيسبوك مستعوجة بحريص أبو دبركم أخير هذا أو اسم هذا عرقوا كيف تصنعون عرقوا كيف تجيب يدوم جاري من عرقوا كيف jadi harogan ini baru harogan nemen tayo ngan ar awjam ko arti ko at arti ko hamze ko ne amus ne dal lagi na ta ko tan ma ko min riya na al hatta arti ay ka tamam ko mulas mo isna ta lahid bi sai na ba ba shi እሺ macam mana ከፊቴ ያለው ዳህና ሄጂ هو በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሕራይ ብምቕጻል እቲ ሓሳባት ብተደጋጋሚ ክወሃብ ፀኒሑ እዩ ዋላ እውን ብሓደ ግዜ ስለ ዘይከውን ካልኣይ ሳልሳይ ጉባኤ ምግባሩ ኣይተርፎን እዩ እስማዕ ኣለኹ ደ هو معلم እሺ ካልኣይ ሳልሳይ ጉባኤ ኣይተርፍኒ ሶሪ ናይ ማስ ሜዳ ማለት እዩ እቲ ሓሳባት ኣቐድም ኣቢሎም ሊቀ ብርሃናት ገልጽዎ ፀኒሖም እዮም ኣነ እውን ሓሳበይ ክህብ ፀኒሐ ከመይ ጌርካ ተደናግር ጥራይ ምድንጋር ጥራይ ወላ ሓንቲ ካልእ የለን ብሕጂ ዝመፅእ ነገር የለን ከመይ ጌርካ ነቲ ላንጋ ላንጋ ዘሎ ተእምኖ ከመይ ጌርካ ነቲ ብግቡእ ዕርቂ ተፈፀመን ድብል ዘሎ ተፃልኦ ከመይ ጌርካ ክንፀግ ከም ዘለዎ ትገብር ብዙሕ መስርሕ እዩ ተሰሪዕሉ ማለት እዩ ሓደ ክጠቅስ ማለት እዩ ኣነ ወላ ሓንቲ ዘይ ሰራሕክዎ ወይ ዘይገበርክዎ ቪድዮ ሰሪሖም ነይሮም መን ይሰሪሕዎ ወላ ሓንቲ ኣነ ይፈልጥኒ ስቲል ክሳብ ሕጂ ኣነ እዚ ፌስቡክ ካብ ድምሶስ ዳርጋ ነዊሕ ኮይኑ ኣሎ ማለት እዩ ኣዋርሓት ቁፂሩ ናብ ዓመት ቀሪቡ ማለት እዩ ሕጂ ስለምንታይ ከምኡ ገይሮሞ እሞ ከዓ ድማኒ እቲ ተሰደ ከዓ ድማ ናይ ኢሳያስ ኣፈወርቂ ስእሊ ዘለዎ ማለት እዩ ምስ ምንታይ ከተሓሕዝዎ ስለ ዝደለዩ እዮም ስእሊ ናይ ኢሳያስ ኣፈወርቂ ገይሮም ከም ምግባሮም ሲ ምስ ምንታይ ከተሓሕዝዎ ደልዮም ስለምንታይ ዋላ ስእሊ ቅዱሳን ገይሮም ከደየብልዎ ሕጂ ንኩሉ ሲ መስርሕ ይኸዱሉ ኣለዉ ብሕፅር ዝበለ ሶም ድዮም ኣይሶምን እዮም ዝፈልጦ የብለይን ግን ከመይ ጌርካ ንሰብ ካብ ኣንፈቱ ተስሕቶ ግን ይስራሕ ኣሎ ማለት ሓደ እዚ እቲ ክተገሩ ዘሎ ግቡእ ኣይኮነን ግቡእ ዕርቂ ኣይኮነን ከመይ ጌርካ ሰብ ተደናግር ከመይ ጌርካ ነቲ ዘይኣመነ ተምፅኢት ድኽየድ ኣሎ ሰሚዐ ኣለኹ ታ ቪድዮ ذكراني تاع فيسبوك ما أبي كل الكبيرتي على التبليغ فرصة عن التبليغ ولا أو ثاني أنا رح كارا بس كل قبلتات ما جاءت تقبلوا لهم كما تقبلنا كل كان يجري جنس كل عين قبلتات تقبلوا لهم هاي ما نتاو قبلتنا مو مدارو قبلتنا إذا كنت مدارو قبلتنا أصلا بس هاي ما نتاو قبلتنا بس هو كهانا ስለእምነት ሓተት አይደለም ስለምንታይ ምስ ኩሉ ጉድለታት ምስ እምነት ዝብል ቃል ትብቃሉ እዘን ቤተክርስትያናት ተፈልጣ ድያ ኣብቲ ምሕዳር ኮፍ ኢሉ ከምዚ ክሳብ ክንዲ ዓይነት ኣካይዳ የስይኩም ምክንያቱ እዚ ምስ ኩሉ ጉድለታት ንክዶም ነርክቦም ኣብቲ ዘለዎ ንደይብ ነርክቦም
نحن ذات نجمع كلنا أبي ذات نجمع كله ولا نكون كله ساعة قدلتها أريمو نبي أمنتي نبي أرسل أرسل أبي دكمان قلنا نايل كريستيان كمولو سد أمبر نحن أول مديا واي أجي بفرق الله جن نحن أول كم مديا تجي نبي نبقى أصلا مديا تدور في ما بقول كله بس من كان أنت أجندة سلوك مهندس أوروبا يمكن لو كان دابلة كم يعنيني كم جيت كارثة إذا كله قدرتها وين قدرتها أنا أرم أرينا مخي يخلون يرو ليك أخني جرنا أنا كله قدرتها أو كل قدرتها هاي أشي أبوش انتهي تسأجر مسلكم بلكع ليك أبرهانات كاف زغلس هو مالتي مني مسونك سرع زخيل منيو كم بوليسن ويدماني كم كسليان كوينو كسرهم زخيل منيو تقبلنت ناي سمين أمريكا زلو منيو نزي أيقبلني اندابله زربشوم مني زقبلهم ازي بقبو كسرهم زخيل سب حيزوم يوم السوس لازم حازقون هيكونن حجتي هايمانوت ويدماتي بيت كريستياننا تقوتي تخيد بحسابهم ነገር ግን ነዚ ከምዚ ገይሮም ብፅቡፅን ወይ ከዓ ነዚ ከምዚ ደይ ዕጉባ ካይዳ ተቐቢሎም ብሓይል እናጓዓፀፁ ንኣብያተ ክርስቲያናት ዘፈራርሁን ክሳብ ሰበካታት ከይተረፈ ክሳብ ንኡሳን ሃገረ ስብከታት ከይተረፈ ብዙሕ ጎስጓስ ይገብሩሉ ኣለዉ ማለት እዩ ኣብ ኩሉ ኣብያተ ክርስቲያናት በቲ ሓደ ወገን ተሪኦ ክትሪኦ ከለካ ከዓ ድማኒ مسناي بوليتيكاوي أكايدا أتحاحيزون كسرح تريهم بيت كريستيان بوليتيكان أي راخبني بيت كريستيان نبوليتيكاو أكايدا عقب كتبل مسل اللوا بوليتيكاو كيدت جن أبيت كريستيان آتيو سروح خبر مسل يقول سلامنتا ينتهلنا بوليتيكا خالي بوليتيكا حقن حصوت دميرو زخيد مالتي قنوع سب بوليتيكاو يلن مالت ايكونن مالتي مراحي نايسغا قنوع سب يلن مالت ايكونن دولو دلو بوليتيكاوي اكايدا زخدو كتريو خلخا جن ابينا يدمعكا ابينا يزيد معكا على اليوم يمزخدو بيت كريستيان جن بقنعنا تمسرتتن بدم كريستوس تهنصتن سلازخونت كاب بيت كريستيان منم حاسوت زبحال يلن متلال زبحال يلن እዚ ዝኸድዎ ዘለው ብናይ ሰሜን ኣሜሪካ ተደፊኦም ግን እናሻዕ እንዳተላዋወጠ ዝኸይድ ዘረባ እዮም ዘምፁ ስለምንታይ ክሳዕ ዘእሙኑና أبزسي منفس قدس عقب أمكر سأما كما إتجاجي زبل بقبرة بحلنا زفت أموتو حاتيات يبلان إلنا نأمن كبلو زغلت قوات راي بقبرة بحلنا زفت أموتو حاتيات يبلان انبر انت أبوسا أي حالفان أيكونن كبلو زغلت قوات انت يخبر لدالي إذا كل جزيان داتالولنا زخودو زلو مسرح نعوم يورتا تليفوناتين نعوم كحجزوهم زخولن نعوم دسامعن سبات اندامرصو يخودو لو بخمي كأموننا دا أمبري نساتهم بحجي خيار يوم زبل يلن بحجي نسوم تمليسوم عبتان هاي بيت كريستيان إيرترا كما حضر يوم زبل أكايدا يلن كله خمي قرنا نحنا نلاما مود امتصرح زلو مود حان بحصر زبل أتنا مود داتا خزارو وزدلي أبها قرى سبكتنا مالتيو نحنا صحيفنا اينا
زليك أبرهانات كوينا كنصحف نكلنا الزخول خيدت كاب حق زرحابة سلا كنقبل زين دلي بسقاي بمنفسين زي أبيهر زدوليو دا أخسر حل نمبري نجزي أبيهر أملاخ كتالولو عقمية بالليل نجزي أبيهر أملاخ كل زخيل زفلت زمرمر زس لزخونة نهزبي كتالل أيدلي نتن زمرحن بيت كريستياناتون كتالل أيدلي زس لزخونة حسابنا نايلي كبرهانات الناتين بز مخنيات زي مصحفينا مالتي إذا عرق تجارد الله جبوا عرقي كونن نايسمين أمريكا بلوبا ما يكونن إذا حجي دسك بلنا دسك بلو مسكد حاني مبر بناي بهلن بناي لمدن زخدتو بيت كريستيان إيرترا كم مسحة كل زي كونه إيه ناولوا دسبقون زمهرون بحلنا أم زحسبون كيدت نصبح نجوهون بنصور فوجدوا إذا كي تتأرادرنا نصبح نجوه سومن ورحي عمت هيتصنحني سلازو خونه بحصر زباله نحنا مصحفينا زي قنع منقد سلازو خدو دلو تمرت هايمانوت تحيسوم غبالي كاونتي لعلواي مريحنا تصوعنت بزي بلو سقط فقيت فتيركا ندسمعها اندا مصاخا نزي قبلوخا خادما انداورتكا اب هاجر سبكت قبو ايكونن سلازبلنا نزي قبو نزي قنع كم قنع غوركم تقبلوه مبال قبو ايكونن سلازبلنا كساب كاب وساب ويدما كاتنا هاجر سبكت اوصيمنا انتي سلازخونه سلنقاومم زلنا نونسان هاجر سبكت بقبو اتكيدت نمحلال فلوم سلازنبرنا از قبو ايكونن سلازبلنا اقد منوسان هاجر سبكت ذكروا لنا وركم نما نتنغورو زلنا غباي تبوتلنا لكم مساهم كنسرح ينخلنينا كسع موداتاون كتخيدنا سلازي تخولو بمباليوم اوصيومنا مالتي كاب جروب حساب كينهب بصو ابونا بصو قدوس رئيس ليقان باباسات اون انطونيوس كاب حليفهم تاي دغرمم حسابهم سلازهابو اما حيوري اتيمم بحقي إذا تقبر دلو كون العلي أو عدنا أنت نخون نرنا زوم سبات زياتهم كون العلي مأتونا إذا كن قدام عالمينا بحد ما سميدا أنت دعات أوها بحد ما سميدا هتكي تسألها لومي تزرع حق دا أخون مبري حق توصل له من قد ملي حاسة تزرق حلوها ملي جن يومرو يهلوو حزبنا كلالي صباح نقول نابئنا خنمرح كبل اللو حجي مستي تمرت هايمانو دلو وخيدت تقبلوا يبلو صباح نقول قادماني مس بروتستانتا وتمرتي زخدون صقاماتنا خرأسك نفتش تباهيلون مزز صقام يبلون بزخ ادما خعره بزن ما خعره يخبحال مزخونه يخون مفتاش صقامات تمرت هايمانوت زلو معراي صقام ايكونن ነገር ግን ንስጋውነት ህይወት ካን ንስጋውነት አካይዳ ክትብል ንናይ ቤተ ክርስቲያን ኪደት ምዕንጻጽ ጉቦ አይኮነን አመወዳታ አቦና አቡነ ሲኖዳ ዝወልና ማለት እዩ ንሳቶም ይቅረ ዝበሃል አይብሉን እዮም አብያተ ክርስቲያናት ዝሓተቱ መልሲ አይተመለሰን እዚ ከይተመለሰ عرق غيرت بللهم غبالي كاونت زي فلطو ملات غبالي كاونت زي فلطو لعلواي مريحنا زي فلطو عرق غيرت بللهم
حتى أبيات كريستيانات كي تملسه تمرت هايمانوت كي تملسه نزو كله كي تملسه عرق قارة تقول لهم بيناي مسرج مسبلنا يوم مو بكا تفتيميو لعل سوري اتم ناي سمين أمريكا حجي يقرأ تعزولوا لي يقول لهم بكا نسوم بنسها تعاتيئو ناتهم زربا بنسها أينا يتعاتيئو تمرت هايمانوت علىكم كو إذا زاربنا دلنبر نسها كو خلاتنا يدليناي أنا باش تولى نسها يدلني نسها لني تمرت هايمانوت قدلة أنت قديلة خادمة كنسها لني يدقق يعبى حتيات أنت قرأ نسها لني نسها كل يزدليو إذا نجرجن أبكلت زايت زنبرة بناي تمرت هايمانوت تفعل لي زنبرة منبرات كمتي ناي قدامو تابوتاتنا ب300 عصر شمنتن ب100 حمسان ب500 ጉባኤ ኣብ ኤፌሶን ኣብ ቆስጠንጢንያ ኣብ ኒቅያ ዝተገበረ ብጉቡእ ጉባኤ ተገሩ ዘበነ ማስ ሜዳ ኢና ዘለና ሎሚ ድንግል ማርያም ጥንተ አብሶ ኣለዋ እንተይ ለቀሽ ተወልደ እንተ ዳ ክምለስ ኮይነ ንስሃይ ብውሽጢ ተነሲሄ ኣለኹ ሕራይ ንክንደይ ሰባት ዘሰሓትኩ ሰብ እየ ኣነ ከምዛ ሕጂ ቃልዕ ንዛረባ ዘለና ድንግል ማርያም ጥንተ አብሶ የብላን ክብል ኣለኒ እዚ እንተዘይ ኮይኑ ንጽባሕ ንጎ ሕቡእ ምስጢር ዝግበር ንህዝብና ይኹን ንቤተ ክርስቲያንና ኣብ ሓደጋ ይኸውድቃ አቡነ መቃርስ እንተ ደኣኒ ብልቦም ተመሊሶም ኮይኖም እዚ ሁሉ ድምህርዎ ዝነበሩ ትምህርቲ ብቃልዕ ይዛረቡ ሓደ እቶም ሰዓብቶም እቲ ኩሉ ዝምህርዎ ዝነበሩ ብቃልዕ ነቲ ህዝቢ ይንገሩ ክልተ ኣብቲ ኩሉ ዌብሳይት ዝነበረ ትምህርትታቶም ይብለይዎ ሰለስተ እዚ ከይገበሩ ግን ዕርቂ ፈጺምና ኢና ዝብሉ ዘለው አቡነ ሲኖዳ ዝደለይዎ ነገር እንተልይዎም ንዖም መልከት እንተዘይ ኮይኑ ግን ናይዚ ሁሉ ርእሲ ናይዚ ቤተ ክርስቲያን አቡነ ሲኖዳ እዮም እዚ ዝገበርዎ አቦና አቡነ ሲኖዳ ከዓ ድማኒ ናይ ኩሉ ተሰካመ ሓላፍነት ንሶም እዮም ሕጂ ንአቡነ ሲኖዳ ከምዚ ስለዝኾኑ ኢልና ሓራ ኣይነውጾም ኢና ምክንያቱ ርእሲ እሶም እዮም ርእሲ እሶም ተድጸንዑ ነይሮም ከዓ ድማኒ ድላዮም ይበሉ ሓንቲ ኣይመኸደን ነይሩ ርእሲ ኣምር ናይ ኩሉ እዩ ስለዚ ርእሲ እንተስሒቱ ኩሉ ግዜ ሰብ ድዛረቦ ኣይፈልጥን ስለዝኾነ ንሕና አቡነ ሲኖዳ ጠሊሞምና እዮም ካብ ሕጂ ነው ኪደት ናይ አቡነ ሲኖዳ ስለዝተፈጸመ ንሕና ብናይ ኪደት አቡነ ሲኖዳ ክንምራሕ ኣይንደልን ኢና ምስ ተሃድሶን ምስ ፕሮቴስታንትናውን ክንምራሕ ኣይንደልና ንሕና እታ ቤተ ክርስቲያንና ዝሃገረ ኤርትራ ሒዛታ ትኸይድልና ሲዒብና ንኸይድ ደኣ እምበር ብንዶስ ክንምራሕ ኣይንደልና አራይ እስከበያም በረ ናይ ሓቂ እዚ ክትልዎ ፀናሕኩም ኣይትደልየን ሕጂ ሕጥር ኣቢሉ እሶም ወሬታ ሓኪም እዮም እሶም ከምዚ ኩሉ ስናቶም ነገራት ላሸፈንካይ አሬና አማት ማዲም ኮርኩ ነትና ካመክተና እንስቴ ሳንቲም ፈርተታለ እንጂ አይ ማለት ነው ካፍት እንዳብሰለው አሉ ለነበርና ፈርተታለ ፍርሰት አማላዲና ለጎደና ተሰበሰበው ፈርተታለ እዚህ እንስሳቱም እግዚአብሔር አቦ አንተ ባሰን በሰን ተቀበለ ማነው ምንም ሰው ናቱም ምጥሪ ከነምጤና
أمينا نيجي ማለት دي لساتهم فالكتم زيبو بقول أنا وزارة الدولة هذا من تخافون يعني أحد تجارة قلبي أحد تجارة قلبي شيء الذي لسه ما تفهم بخنجة عن الجارين عن حجي بوما يكون ثم عملوا نحن أنا أقول كي مش أخافنا كل جبلات نقبل الامتحان ده اليوم بقى أنا أدرك صورات كذا جنب اللي فينا صور علامات دي ولا فينا وين إنسان كل باليوم هو أمك جبلات مكله مستلك أثر ربك يدري عشان أنا أقول لك كل بدي حجي من ثاني سيدهم هاي ما نتجارب ديات كبرهنا هاي دياتا أنا تايم هذا بس كان أقول أدين أنت واحد كميرة أنا كان تسمي بقول لكم بحفش انتاينا نزارب زلنا حجي كل سب سمعي نصورون كخونلو إذا خيدة عرقي سلازي تقبلكنايو طرحت محدراو صقم سلازي صقمنا ون زي كونسي خيدة عرقنا ازيو اشغار خم دخونه اينا خنገልጽ ጸኒحنا سلازي إذا عرق زون حجو انت خونه انتاينا نبل زلنا سلام زصلي صلي اسنات طرحيو اب عالم سلازي كل حزب عالم سلامنا ندلي سلامنا نصلي مس كريستيان مس بروتستانت حواتنا مس مسلمنا مس كاتل مس كانوا زلو زتفلالي امنت مس زيبلهم سباتون ممس دليتهم زملو كم سب نحنا كم تناتنا امنت نخل سب بسلاماو منقد خنبر مصحفنا زو حقنا بيت كريستياني مس زخونه سب بسلام ناي منبار حج من البات ناي بزيوم فولي ነገር ንምግባር ዝመጽ ዘሎ እንዴ ሰላም مس كل حق بيت كريستياني بصعان ገባሬነ ሰላም يتباهيلي እቶም ናይ ሰላም ገበርት ብጻዕም ተባሂሎም ምዝኾነ ይግልጹ እንኳን ደግዳዚ ብነን ሕድሕድና ኣብ ሓደ ሃይማኖት ኮይና ዝተፈላልየ ትምርትና ርእስትን ሒዝና ጸኒሕናሞ ተኻቲዕና ተኻራኺርና ኣብ ሓደ ተረዲና ብሓደ መንገዲ ብሓደ ሕብረት ንምኻድ ዝበሃል ዘሎ ሂደት ማለት ስለዚ እዚ እቲ መጀመርታ ምናልባት ጉባኤ ሊቃውንቲ ስፍሕ ብዝበላ ይሆብ ሓደ መዓልቲ ክገልጾ ተስፋ ኣለና ኣነ እቲ ዝነበረ ሂደት ምክንያቱ ጉባኤ ሊቃውንቲ ዝፈልጦ ይኸዶ ይገለ ዝበሃል ብዙሕ ስለ ዘሎ ኣብ ካልእ ግዜውና ስፍሕና ንገልጾ ንኽእል ንኸውን ግን እታ ንሕና ቀንዲ ክሳብ ሕጂ ሰብውን ተረዲእዋ ክቅጽለላ ኣለዎ ትበሃል ዘሎ ግን እዛ ተፈጺማ ትበሃል ዘላ ዕርቂ እዛ ተፈጺማ ትበሃል ዘላ ምስኣል ምፍርራም ምቅድዳስ ምክንያቱ ኣብ ዝሓለፈ ግዜ ዋላ ናይ ዲያቆን ሳሙኤል ሓውና ስምጥቃስ እንታይ ዝበሃል ኣይኮነን ግን ኣብቲ ማይተ ዘተዋህዶ ዝበሃል ገልጽ ከለታ ንሕና ክንዕረቕ ከለና ሲብል ነይሩ ማለት ብኾሚኤት ስም ጠቂሰ እምበር ናይ ሰብ ናይ ንሰባት ኣይኮንናን ንማጎቶም ንሰባት ኣይኮንናን ስሞም አልዕልና ክንወቅሶም ክንግል ንሕና ነቲ ስርዓተ ቤተክርስቲያን ነቲ ሕጊ ቤተክርስቲያን ነቲ እምነት ኣቦታትና ይፈርሶን ይኸዶን ብዘሎ መንገዲ ጌጋ ንኸይሉ ኢና እምበር ንኽስቶን ምውቃስ ኣይኮነን ሕጂውን ሰብ ክርዶ ግን እንታይ ኣነሶም ሲ ጉድለት ነይርዎም ኣይኮንናን ወይ ንሕና ጥዑያት ነርና ኣይኮንናን ንተዓሪቕና እንታይ ዳ ብኾሚ ኢና በቃ ሓድነት ክንገብር ኣለና እዚ እኮ ከምዚ ዘን ፖለቲከኛታት ውድባት ዝገብሮ ዘላ ማለት በዝን ስኽጸገም ነርክ ስኽጸገም ነርክ ዘይኮነስ ተጻርፍን ነበርክ ግደፍዮ ጻርፎ ነበርክ ግደፎሞ ኣብ ሓደ ኮይና ናይ ሓባር ጸላ ኣለና ናይ ሓባር ንህሮሞ ዝብሎ ከም ዓይነት ኣብ ሃይማኖት ኣለኒ እዚ ኮኒ ናይ ሓባር ጸላ ኣለዎም ተባሂሉ ከፍርስሉ ዝኽእሉ እኮ ነታ ሃይማኖት እቲ ኦርቶዶክስ ተዋህዶ ቤተክርስቲያን እቲ ሃይማኖት ናይ ሓባር ጸላ ኢና ዲ ኣይኮነን ከመይ ገርና ናይ ሓባር ጸላ ስለ ዘለና ንሓብር ንብል ንሕና ንዕቤት ቤተክርስቲያን ዘይደሉ ደቂ ቤተክርስቲያን ስለ ዘለው እዚ ከዓ ምሕደራ ቤተክርስቲያን ብዙሕ ሽግራት ይፈጥሩ ስለ ዘለው ዓገብ ምባልና खाली እታ ቤተክርስቲያንና ግን እምነታ ስርዓታ ደጉማ ቀኖና ትውፊታ ግን ስሩሕን ጽፉፍን ኣቦታት ብሰማዕትነት ክርስቶስ ድማ ብደም መስሪቱ ንሐዋርያትን ሊቃውንት ዘረከባ እዩ ካብ ሕጂ ንድሓር ንእትዎ ሓድሽ ዝበሃል ትምህርቲ የለን ሓድሽ ትምህርቲ የተኣታቱ ስለ ዘለው ኢና ካብ ሓድሽ ምንቅስቃስ ስለ ዝወጸሎም ኢና ተሓድሶ ንብሎም ዘለና ምክንያቱ ሓድሽ ምንቅስቃስ የምጽለው ሕልፍ ሓሊፎም ዳርጋ ከምዚ ናይ ፕሮቴስታንት ብዘይ ስርዓተ ቤተ መቅደስ ኣብ ገለገለ ቦታታት ክቅድስ ጅምሩ ለው ረአሎ ብዙሓት ጸገም የለን ተባሂሉ ብሕብረት ጽልይለው ብዙሕ ስርዓተ ቤተ ክርስቲያን ሩሑ ከይድና ኢና ንሕና ንሶም ስለዚ ተሳሒቦም ክሳዕ ዝመጹ ሓደ በሓደ ናይ ግድን መጀመርታ ኢዶም ክህቡ ይዘለው እወ ንሕና ርሒቕና ግደፎቲ ሽፋን ግብጽ ኣርመን ገለ ዝበሃል ነገር ኪደት ኖ በታ ናይ ኤርትራ ኦርቶዶክስ ተዋህዶ ቤተክርስቲያን በታ ናታ ናይ ቤተ ክርስቲያን ዝጸንሐ ኪደት
عجب تباهيل بزقرب لهم نتبي آمين لهم تقبلهم كقربون تخيلهم يتحبرت كما تزخل انت زي كونو قل من كمانا نحنا ناي تيولوجي نحنا ناي مهورات قالت خوينو من البات مهورات خونو اليوم اب ناي تمرت عالم انديم زلو خميدا اب قدامي عالم كوفيل كادا خيت مهار كاسقود بحاليدا كفولطو مرامر عدل الله فليت كتمراميل كاغن بيت كريستيان كايكون كان تفرس رستبوتات كايكون كان تعنو مصحفت كايكون كان تبرز مخنيات فليت كاستعبي عقب تصعر ينبر اوريدي سي ناي قدن كاب عرب سلاز ترجم كاب انجليش سلاز غير كاس ناي قدن بقى زي فلطو خوينا مزي زي تمهروا الكاس نت زنبره تمرتنا خبر زلاس ايكون سلاز سي صباح حفيش صوتينركم ما يوسخنا خنستيكم شعو ما يوسخكم حقن وتيلومنا اسم خوص سلازيكل اين حقننا نحنا اسم زوص صبا لك خمت زلوت ناي عدنا كابتا لحمنا حلب ابيلنا ان اما حقنا زغبرنا صبق اسم زوص نصبق اغاش نقبلوا لخيدتي سلازي نحنا حدش تخم زلو ኢና نبل سلازي تستجبر حجون يتمفررام بيسئل زبال ولا حنت نسو نغريو بزعبا بهاجر سبكتات غنوسان هاجر سبكتات زبزح غزي اكو بمفررحن طرح بسقبل بمعصاو بحصير غزي سلازخونه زبزح غزي زخونه رئيتو انهبنا يفلطانين صحيفن ونيرن دبدابيتاتن ون ايتملسن ناي زبزح ايتملسن مخنيا خاب غبا ليقاونت خلته سب يمصيهم نيرو انا ونابت دبدابيونكم يገልጽ خلته سب دارغا خنده حدا يم نمنتاي تخلو غبا ليقاونت نابي كيدو انتيلنا اتزبزح نايت غبا ليقاونت رئيس ونبعلو تطمزيزو سلازلو اي هوب ابز حصره غزي زحشه لوط مغلاص كمص تسفالن غبا ليقاونت يفولطو يلوم كلتا سلسه سب تسايلو مزاربو نيرو مزراب صقم يبلو كزاربو خليم منياتو يتقند صقم رخيبو زلو تسبت ايتلنا البوليتيكاوي شفانون نت هايمانوت عابليلو ولو حجي بزحات ناي بوليتيكانياتات ميديا الله نزا هايمانوت مخنيات هايمانوت بوليتيكا اتختنتن بوليتيكا نيا بهايمانوت اتختنتن مسل يبلو كدغف خلي صبو كريديت كبو خلي نعم ግን ባዓልኩ ዝተበልዎም ባዓልኩ ዝተሓዝዎም ክብል መሰል ይብሉ እቶም ኣመንትን እንባዓልና ተኸራኺርና ዘረድእ ጥራይ ክጥርንፍ ዘሎ ከም ሓደ ኣማኒ ከዓ ዝኾነ ፖለቲከኛ ይደግፍ ይቃወም ከም ሓደ ኣማኒ ኣፍታ ቤተ ክርስቲያን ተራግደ ክህልዎ ክእል እንተ ዘይኮይኑ በቲ ሓደ ኢዱ ናይ ማዕተብ በቲ ሓደ ኢዱ ድማ ናይ እንታይ ዝበሃል ናይ ብረት ክሕዝ ኣይክእልን ሒዙ ክማጎተና ዝኽእል ሰብ ክዋፈሩ ክእል እዮም ዝተፈላለዩ ለው ሓደ መዓልቲ ነፀላ ገብሩ ሓደ መዓልቲ ክሽፉ ገብሩ መሊኦም እዮም እዚ ግን ነታ ቤተ ክርስቲያን ክኺድ ኣይክእልን ልክዕ ብዙሕ ሰብ ከም ጻለው ይኽእል እዚኦም እዮም ሓቀኛታት ኦሬዲ ነቲ ፖለቲካ ነቲ ዘሎ ተጠቂሞም ነቲ ዘሎ ፀገማ ብዓድና መዝሚዝካ ዝካየድ ዘሎ ሂደት እዩ ሕጂ እውን ንሕና ኣነ እንታይ እያ ዝብል ዝኾነ መንእሰይ ቤተ ክህነትን ህዝብን ክነቕሓሉ ዘሎ ክቃወም ደልዩ ምሕደራዊ ፀገም ኣሎ ክብል ደልዩ ኣብ ዓዲ ኣብ ቤተ ክርስቲያንን እምነቱ ምቕያር ስርዓቱ ምፍራስ ሓየድልዮን ደጊመ ዝብላ ኩሉ ግዜ የሳዕ እዚኣቶም ልክዕ ንዓና ኣብ ማዓር በፅቢፆም ግን ድማ ቆቁር መርዚ ዘለዎ ነገር ይህቦምን ኣለዉ ሰቲናየን ማለት ኣናዊሑ ዝቐትል መድሃኒት ማለት ኣናዊሑ ናብ ፕሮሴሳንት ዝወስድ መንገዲ ከምኡ ኢና ኢልናዮም ዋላ ንኣብነ ሽነዳኹን ዋላ ንሃገረ ስብከት ኣውሮፓ ናይ ዝኺደት እዚ ኣና ድሮኮ ተለማሚዶም መስኸድዎ ኣለዉ ፀላእቲ በቃ ከምዚ ፉሉይ ፋሽን መፅዩ ጥቕሲ መፅሓፍ ቅዱስ ጥራይ ርእሳ ቁርፅ እናበልካ ምኻድ ፋሽን ዝመፀሉ ግዜ ስለዚ ግን እንታይ ዝበሃል ንመፅሓፍ እዚ ካብ መጀመርታ ክሳዕ መወዳእታ ኣንብባ ኣብ ማእኸል ቁርፅ ኣቢልካ እንዳወሰድካ ከም ዝነዘም ሕዋትና ናይ ፕሮቴስታንቲ ጌጋርዲት ሒዝኩም ኣለኹም ንብሎም ዘለና ሂደት እዩ ስለዚ እዚ ነገራት እዚ ንኡሳን ሃገረ ስብከታት እውን ተሓቢረን ነይረን ንኡሳን ሃገረ ስብከታት ዝበዝሓ ብፍላይ ቤተ ክህነታቶም ኣብያተ ክርስቲያናቶም ብሚድያ እንተዘይኮይኑ ብደብዳቤ ዝፈልጥዎ ነገር ኣሎ ኣይብልን ኣነ كحنت أبي أخذ صبركم أبزاد بالكم نبرة تسوي كيد جلنا ذي هذه بالكم أبو شيء ناس أتوقعكم تحققوا مثال بس تركيا إرتراك ولد مبارك الدنيا أبان هاي دجال أبو شيء ناس كم نيجي تترجمي أمدلو كم نيجي تترجمي أمدلو تعمل بجر هل جنت أتوقع قدام ግብጣውያን ኣቶም ኤርትራ ስለተሰበኹሞ ብዓረብ ስለተሰበኽዎ ናይ ትርጉም ቋንቋ ስለዘጋጠመት እቲ ኤርትራ ሃይማኖት ትክክል ኣይኮነን ስለዚ ብሕጂ ትክክለኛ እምነት ይባላል ኢሉ ይገልጽ ኣፍታት ኣባሽ ገብረ ሚካኤል ነዚ ኣሸሪሉ በቃ ሕጂ ድሕሪ ምፍራም ኣብ ወይ ሰው ይጉናይ ኢና ዝበልዎ እዩ ኣወር ሕኩመት ድሕሪ ኣባሽ ገብረ ሚካኤል ነዚ ኣሸሪሉ ኣላ كريشجعنا في الجانب هجم في عمدو بس عم خمنا جبت تفرق من زم ومن سيات أوتوبي
ክነኣዱ ክድገፉ ክተባብዑ ዘለዎም መንእሰያት እሞ እንታይ እዮም ዝገልጽ ዘሎ ናይ ኤርትራ ኦርቶዶክስ ትወልድ መራይ ተቐበለ እዛ ኦርቶዶክስ ትክክለኛ ኣይኮነትን ምክንያቱ ናይ ቋንቋ ምፍላስ ኣጋጢምዎም ትርጉም ብዓረብ ስለሰብዎ ተርጓማይ ከዓ ስለተሳኣለ ብጌጋ እያ እታ ሃይማኖት ክትብል ነዚ እዮም ኣብ ኦርቶዶክስ ክታወቅ ሕጂ نحكي نتصوم نسمعهم دلنا مساعد ولكم عندنا نتصوم ينفتحون على الله دبل زرمان ده فكر نزي من قد زي أخذ الفؤاد هذي أمر سنة ده أقرأ في حسن يمسون اليوم حسن يمسون تبعت أنا سنبك أبو يوم دخول أمين أم اليوم أقرأ حتى وين ينفو نتيجة برس مرتي أمين أم اليوم هذي بقصة تبعي اللي شفتن كاب بقصة تبعي لك بقصة كرسة سامعة دي لأن أمر سنة ده شفتن كاب كرسة سامعة دي لهم أي مرن قبل خسلاتي دورة ما يكون تولد أكيد هذا الجابير بتعمل أخناق الجابير دورة ما أكيد تلك الجابير عدلنا ثلاثين حدنا بالما حدنا دول بالما 30 دول الجابير الجابير الناس ثلاثين الجابير ما الأخن أتيم عائلات ما الأخن يكون نور نجد زيادة ولا ما نسيهم بينكم لسنا خلوك صحفات أقدم أي فلان تاري إخوما السام دم لكون أنا وأثناء جبال لكم في جاربنا وأمة النساءهم جبلوا ما الأخ من دون رحنا قولك كبروين أمتيهم ما الأخ من الجاي ولا مسلا نزقة زحزنا في النجار ثاني ناي سلاسة السرسانات أمينهم كأس سلاسة اللون اللون كأني أكتب بجيب رفعة كم أفكر يلا نلون كأني ما في نيجا عالم دوم جاء قنا في بقية النحرين يعني كلنا نفكرنا في جاء قنا في أورا قالوا جاء قنا في بقية النحرين بقية النحرين خميس ولا ما نقول إنتين كذا حالته هذا بيكون ناس من بقية النحرين يمرز نزق واسي نزي تابعهم خنو نزقوا لقوا عليكم كويس نو كم يلكم بتزاروا بقول لكم إذا تابعهم خنو نزقوا لقوا عليكم كويس أنت اللي من مدرسة صح بتاعي هم زم عارف من دولهم كان أمنة تجمع ولا أمس أمنة تجمع إذا كم أنا أمنة تجمع أمنة تيجي بتحنا كل عندي خير هذه جاي قلنا قصنا في القب أكتب ترى قلنا إذا حنتم على تجيران يرمي شجر بيجي حنجيكم شجرين ما حد ما نقصنا عليه ما حد عبد الكريستيان أتيبهم سماور مناقصات إذا ذهبوا كأبوات قالون سلمنتين أنا كأباتهم أباتهم بيت جلي سلمنتين السام جلي ومرتو أكيد جلي لو أبونا كلام جزوم بقول جاو أنا سنتي كنا أبوات جلي سلم نزع أمنا تزيا ريشكا أول قد تقليل كان ده واحد من الجربات لما قال نزع تحت أمنا هو تنقل عبد الجلي أصلي زين أبقى أنا دي أخير التقوى ذكركم لين ده تعمل الأشياء مش أخذ أثر اللي يفهم فوقكم إيش حتى لو قلت لهم أنا بأشتغل بجناهم يا بحفشة إزتي زل خيدات ناتهم نزيز مثل كل تنحنا نقلت أزلنا أو تمرتهم زل سلزخنا بزعبات حيمانة أو تأجم نزيز مثل بحجون جناس في تزل حبريتان تزمهات بحرين بلن حيمانة ناس قاعد زخنا سلازي أزيز مثل تي عقات من نازل شجرات والنزيه بحجون نبت حزب كريستيان نز كله يسمع نز دمس في الله كان ما حلالو فلو ندل انت اين انت الا امنته خلالي راحته خلالي بيت كريستيانو خلالي طرح بشفان وصعه بشفان شجر مدحر حجي مو نخندي عامت ناي زبلو هو ناي زبل منقد طرح زي كونس هاديو كمرمر رؤسو انت ام زغبرو زلو نابيم زخر زلو سلمنتاي ناخبل الله تزل صقمات شجر يلن حبيركا انت ايز بحال زخوني نحناسي محدراوي صقمات اندي زلنا إلا نكاتع صنيحنا هو نتاكد حبيرنا نطرنا حبيرنا نكاتع نزرارب مسبوت تشكرالو عرق سلام كم زناب سمين امريكا زتغويلكو محدراوي صقماتكم زنزن الله كم حبرت بيت كريستيان الا دبدابي صحيفنا كنماغوت كو عدلالنا مخنياتو مستبه هيمانوت نريو ويح يقصن حقا او وسط قلد اوارح زوستو معلتات جناز تبلسي قليل نجر مخنياتو اسكتقرب ندحر لي خاسي قليل نجر كوين يزراين حج خريو خلهم سلازي حج وانت خونه
مرحت بيت كريستيان حزبنا حزنا خينطف እዚ ዝኸይድ ዘሎ ውሕጅ እንዳስሓቀ ወስደካ ብሉ ኣቦታትና ክምስል ከለው እዚ ሕጂ ዘሎ ሆሆ እዚ ሕጂ ዘሎ እልልታ እዚ ሕጂ ዘሎ ጨብጨባ እዚ ሕጂ ዘሎ ቀዳመ ሰንበት ንሪኦ ኣለና ምክንያቱ አቡነ ሽነዳ ብዝሓለፈ ግዜ ሲ ኣነ ዕርቂ ፈሪመ እምበር ዕርቂ ገበርኩን ብሕጂኹም ክትካትዑ ጉባኤ ሊቃውንቲ ብሕጂዮም ክውድኡ ነዞም ክንብሎም ዝፀናሕና ሕታ ሓቲትና እዮም ነርና ኣብ ዝሓለፈ ግዜ ምስ መፁ እሞቶም ኣብ ውሽጦም ዘለዉ ከም በዓል ቀሸ ሰመረ ሓዱሽ ከም በዓል ቀሺ ዮናስ ከም በዓል ብዙሓት ዘለዉ ብዙሓት ዓዲ እንግሊዝ እስራኤል እሞ ከዓኒ ናቶም ፕሮቴስታንታዊ ትምህርቲ ክምህሩ ፀንሑ እስቲል ክሳብ ሕጂ ኣብ ሚድያታቶም ናቶም እንዳወፁ ከም ድላዮም ፀገም የለን ዝብሉ ዘለዉ ሲ እዚኦም ከንታይ እዮም እንዳኾኑ ከም ዘለዎ ማለት ንስኹም ሓቢርኩም ካብ ቀደስኩም ሲ ንሕና እውን ደቅኹም ሓቢርና ክንቅድስ ምስኦም ኢልናዮም ኖ ገና ጉባኤ ሊቃውንቲ ኣፃሪ ዝፍለ ክፈልዩ ድሕሪ ኢና ሕብረት ክንገብር እዮም ኢሎምና ግን ንዓና እንኮም ኢሎምና ድሕሪ 2 ወርሒ ግን ድሮ ደብዳቤ ሰዲዶም ንኩለና ኣብያተ ክርስቲያናት እንታይ ኣምፅሒፎም እንተይልና መምሳብ ጥቃኽን ዘለዋ በአባ መቃብየ ዝብርሓ ኣብያተ ክርስቲያናት ሕብረት ጎበሩ በሓደ ገልግሉ ጴንጤ የለ ገለ የለ እዚ ዝበሃል ነገር የለ ሕብረት ግበሩ አገልግሉ ዓዲ እንግሊዝ እንተኸይደምስ ማንቸስተር ምስ ዲያቆን ጆን ሽወደን እንተመፂኻ ምሰበቀሽ ዮናስ ጀርመን ተኸድካ ምሰበቀሽ ተኽለማርያም ብፍላይ በሃገረ ስብከት ኣውሮፓ እስራኤል ተልካ ከዓ ኸሙ ካናዳ እንተልካ ከዓ በቃ ምስ ዓለ በቀሻት መዓት እዩ እዚ ኩሉ ኩንታላ ዝኸውን ፀገም ከሎ ንምንታይ ተደልዩ ነይሩ ንምንታይ ዳና ዓና ከምኡ ብልና ነይረም ተይልና ናፍታና ዓንተ ወይና ንሰብ ምትላል ይከኣል እዩ ንመንፈስ ቅዱስ ምትላል ግን ኣይከኣልን ስለዚ ንሕና ከዓ ትመጀመርታ ውዑይ ኮይኑ ሆይልና ሕጂ ሃዲና ክንሪኦ ከለና ግን ከቢድ መርዚ ዘለዎ ጽባሕን ጎኒ ቤተ ክርስቲያን ኤርትራ ብፍላይ ናብ ዕንወት ክወስዳ ዝኽእል ጎደና እዩ ማለት ንሕና ክትዓኑ ክትበተን ህዝባ ክጠፋ ኣይኮነን ዕላማና ሓንቲ ዓባይ ቤተ ክርስቲያን ሓድነትን ሰላምን ዘለዋ ደቃ ብምሕደራ ዓጊቦም ብጽቡቕ ሊቃውንታ ድማ በኣግባብ ንዝተጋገየ እንዳኣረሙ ንዝረሓቐ እንዳቕረቡ ሰላምን ሓድነትን ዘለዋ ዓባይ ኦርቶዶክሳዊት ተዋህዶ ቤተ ክርስቲያን እምበር መቃቂልካ ፈናጭልካ እስኻ ካብ ገለ ዝኣራረኻዮ ዝተርጎምካዮ ሒስካ ንምኻድ ዝካየድ ዘሎ ንሪኦ ኮለና ምስ መን ሕብረት ዝግበር ዘሎ ናበይቲ ጎለና ዝኽየድ ዘለኮ ቀሰይልና ክንገልጾ ኢና ንሪኦ ኣለና ኢና ከዓ ትባይታ ዘሎ ስለዚ ነገር እዚ ህዝቢ ከስተብህለሉ ኢና ንፅውዕ ዘለና ብሕጂ እውን ኣብ መላእ ዓለም ዘለዉ ብፍላይ ድማ ኣብ ሃገረ ስብከት ኣውሮጳ ዘለዉ ንሕና ምዚ ዝፀንሕናይ ሕብረት ኣብያተ ክርስቲያናት ኣብ መላእ ዓለም ኣብ ትሕቲ ሃገረ ስብከት ኣውሮጳ ኣብ ትሕቲ ኣቡነ ሽነዳ ዝፀንሐ ምሕደራዊ ፀገማቱ ሕጊ ቃልኣዋዲ ሕጊ ቤተ ክርስቲያን ዘይምኽታል ብዓብዩ ሕጊ መፅሓፍ ቅዱስ ስርዓት ዘይምኽታል ዝፀንሐ ብዓብዩ ንዝተገብረ ዕርቂ ድማ ርእሰ ኣሊኻ ጉባኤ ሊቃውንቲ ኣብ ዘይብሉ ዝተገብረ ኺደት ፍጹም በቃ ኣማውቱና እዩ ኣማውቱና በቃ ወይ ሒዞምና ክጠፉ ወይ ሒዝናዮም ክንለምዕ ከምዚ በቃ ንለኻኸም ዓይነት ኺደት እንተዘይኮይኑ ናይ ብሓቂ ክትከውን ዝኽእል እንተ ነይራ እተን ኩለን ኣብያተ ክርስቲያናት ዝፀሓፍዎ ደብዳቤ ብፃቦና ናብ ጉባኤ ሊቃውንቲ ተፃሒፉ ትምህርቶም ኣሚኖም ጉድለቶም ጥሕሰቶም ኣሚኖም ይቕረታ ክሓትለዎም ብናይ ኤርትራ ዝበሃል ሽፋን የለን እንታይ እቲ ናይ ኤርትራ ክግለጽ እዩ ዘለዎ ናይ ኤርትራ ንሶም ንባዕሎም እኮ ጥንተ ተኣብሶ እኮ ናይ ኤርትራ እዩ ሊቃውንቲ ኢሎም እዮም ቀደም እኮ እዮም ዝብሎ ቀደም ኣይነበረን እኮ ስእሊ ስላሴ እኮ ብሻምዓይ ክፍለ ዘመን ዝመፀ እምበር ናይ ኤርትራ ኣይኮነን ተባሂሉ እኮ እዩ ስለዚ እሱውን ናይ ኤርትራ እኮ እዮም ዝብሎ ንሕና ግን ኣይኮነን ኢና ንብሎ ስለዚ ኣየናይ እቲ ናይ ኤርትራ ክገልጽዎ እዩ ዘሎ እቲ መምኽኔታ ሽፋን ዘለዎ መምኽኔታ እዩ ስለዚ ንሕና እንታይ ኢና ንብል ኣቦታትና ክምስል ከልታ እዩ ዝበሃል ክሳዕ ተኣምን ኪድ ካብ ዘይተኣምን ተመለስ እዩ ዝበሃል ንሕና ነዚ ሕብረት ኣብያተ ክርስቲያናት ኣብ ትሕቲ ኣቡነ ሽነዳ ኣሚንናዮ ንእምነቱ ዝማጎት ንስርዓተ ምሕደራ ድማ ሽምጢ ገቲሩ ብሕጊ ጠቂሱ ዝካታዕ እሞ ክዕሪ ነታ ቤተ ክርስቲያን ንሰላምን ሓድነትን ዝፅዕረላ ኢልና ኢና ኣሚንና ዝኸድና ፀኒሕና እምበር ሕጂ ከላምደና ምንፍቅና ወይ ድማ ከላምደና ስርዓተ ቤተ ክርስቲያን ምጥሓስ ኮይኑ ስለ ዝረኸብናዮ ኢና ርእስና ግሊልና ነዚ ነገር እዚ ዝኣምኖ ዝርድኦ ድማ ዘስተባሃለሉ ከዓ ክመፅእ ናትና ንብሎ ሓቀኛ ዝኾነ ኺደት እምነትና ዝሕሉ ስርዓት ክንተክል ሓደራ እዩ ዝብል ምክንያቱ ንሕና ንብል ዘለና ነታ ናይ ኤርትራ ቤተ ክርስቲያን ደጉማ ቀነናዋ ትውፊታ ዓቂብና ዘለና ሕቶ እንተኮይኑ ብኣግባብ ንሓተሉ ክንዘራረበሉ ንኽእል መንገዲ ዳ እምበር እምነትና ፍሪስና ኪደትና ጥሒስና ክኸውን ከም ዘይክእል ርኢና ኢና ነዚ ወሳነ ዝወሲናዮ እሞ ብሕጂ እውን ዝተፈላለዩ ኣለዉ ሓሳባት ብዙሓት ንገልጾም ጭብጥታት ዘለዎ መርትዖ ዘለዎ ምስ ደብዳቤኦም ቀሊል ነገር ኣይኮነን 29 ገጽ ገለ 30 ገጽ ዝበሃል እሱ ከማ ናትና ናይ ጉባኤ ሊቃውንቲ ናይ ሕብረት ኣብያተ ክርስቲያናት ናይ ብኣባ መቃርየ ዝምርሑ ይኮነን ናቶም ደብዳቤኦም ድምፆም ኩሉ ተሰኒዱ ዘሎ ክመጽ እዩ ስለዚ ንሕና
نتحدى نمخفى نتحدى نمسلام نستجبر سلام عنقاف زي كونسي ملون حقኛን ህዝብ ዝቅበሎን ሃይማኖት ዝኽተለሉ ልዕሊ ኩሉ ስርዓተ ቤተ ክርስቲያን ዘኽበረ ዕርቂ ክኸውን ይጻዕርና ቀንዲ ጸገም ሽግርና እምነት እምበር ምሕደራ ሓጎጽጎጽ እናበልና ክንከዶ ንኽእል ኢና ናይ ምሕደራ ተዘራሪብካ ብሕጊ ዝኸድሉ ግን እንተ ደኣኒ ብእምነት ዘይደልዲልካ ሞ ብምሕደራ ድማ ተወዲቕካ ዝገደደ ስለ ዝኸውን ርእስና ግሊልና ኣለና ስለዚ ዝኾነ ህዝቡን ሕጁን ክርድኦ ዘለዎ ብእምነቱ ክግደስ ክሓቶ ዘለዎ ክርድኦ ዘለዎ ነቶም ኣብጠጥቁ እንታይ ተፈጺሙ ኣየና እዮም ዝበልዎ ስለምንታይ ትማሊ ዝምህርዎ ዝነበሩ ብዓውታ ክብልሉ ዘይደለዩ ትማሊ ካፍትም ፂኻየ ኢሎም ከላጉፅሉ ከለውን ናይ ቤተ ክርስቲያን ኤርትራ ስርዓታን ሕጋን ስለዘይቲ ከምዚ ክብሎ ድጸንሐ ኮይ ኤርትራሲ ተወልድ እምበር ኣይትዕብንያ ሊቃውንቲ የብላን ማለት እዩ ዝኽሉ ስለዚ ሓቆም ምክንያት ተወሊዶም ነይሮም ግን ኣብ ግብጽ ከይዶም ዓቢና ስለዝብሉ ዲ እዚ ብጣዕሚ ከቢድ ነገር እዩ ንሕና እንታይና ንብል ዘለና ሕጁ እንተኾነ ኣሕዋትና እዮም ኣቦታትና ኣያታትና እዮም ሰላም ክንገብር ንኽእል ኢና ክንቀርብ ንደሊ ኢና ግን እምነቶምን ስርዓቶም ክዕሪ ኣሎ ኣብ ቤተ ክርስቲያኖም ደጉማ ቀነናት ትውፊት ኣዋልድ መጽሓፍት ብስነ ስርዓት ምጥቃምን ብስነ ስርዓት ምኽባርን ክጅምሩ ኣለዎም ነዊሕ ሰዓታት ጌርና ኣለና ኣኽለና ይስብቀሽ ወልደ ዚኣ ትብልዋ ዘለኹም መጨረሻሙ ከምዚ በቀሽን ገሰም ዝበልዎ ወራት ተዓዘብትና ብዙሕ ስለ ዝኾነ ቀሲድና በብኽፋሉን በብግዚኡን ተቐርብ እዩ ሎሚ ግን ኣብዚ ክንውጥ ኢና በቀሽተ ወልደ ትብልዎ ዘለኹም መመጋት እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕራይ ብምቕጻል ከመሓላልፎ ዝደሊ እንታይ እዩ ብልክዕ ከምዚ ሊቀ ብርሃናት ቀሲስ ኣቦና ሲንጎሶም ዝበልዎ እሱ እዩ ምድጋም ተዘይኮይኑ ህዝብና ክነቅሕ ኣለዎ ኣብ እምነቱ ክጸንዕ ኣለዎ ንሕና ከም ቤተ ክርስቲያን ወይ ድማ ከምቲ ኣቦታትና ዘጽንሑልና መርሚርካ ፈትሽካ መናፍቕ ድዩ መናፍቕ ትብሎ ካልእ ጉድለት ዘለዎ ድዩ ብጉድለቱ ትእርሞ ስለ ዝኾነ ንጉባኤ ሊቃውንቲ ተቐቢልና መርመርቲ ኣውፂና ተፈትሹ እዩ ነገር ግን ክዕረፍ ሳዕ ዘይከኣለ እምበሽ እኳ ነቶም ክመርሕና ኢልና ዘውፃእናዮም ኣቦ ኣዳናጊሮም ስለ ዝኾነ ርእሲ ኣፍሪሶም ይዕንዮምና እዮም ማለት እዩ በዚ ክብሎ ዝደሊ ኣማኒ ዝኾነ ኦርቶዶክስ ክጸንዕ ኣለዎ እዚ ፈተነ እዚ ሓዱሽ ፈተነ ይኮነን ማለት እዩ ቤተ ክርስቲያን እንተዳ ተመልኪትና ካብ ምፍጣር መላእክቲ ኣትሒስካ ፈተነ ክሳብ ዝሕጅሎ ማለት እዩ ቤተ ክርስቲያን ኤርትራ ተፈልዮማ ዝነበሩ ይሕዋታ ብግቡእ መርሚራ እያ ቤተ ክርስቲያን ኤርትራ ክብል ከለኹ ብፍላይ ኣብዚ ሕብረት እዚ ዘሎ ነዚ ሕብረት እዚ ሒዙ ሊቃውንቲ ኣውፂኡ መርሚሩ እዩ እንተኾነ ግን እዚ ንሪኦ ዘለና ጭውያ ኣጋጢምዎ ማለት እዩ ኣብ ቀዳማይ ዓለም ኮንካ ዝዳናገር ሰብ የለን ክዳናገር እየ ዝብል ከዓ ድማኒ ንሕና ከይዳናገር ነመሓላልፍ ኣለና ስለዚ እቲ ክርዳእ ዘለዎ ይረዳእ እዝኒ ዘለዎ ይስማዕ ኢና ንብል ዘለና ንሕና እታ ቤተ ክርስቲያን ኤርትራ ዘጽናሓትልና ካብ ጥንቲ ሒዝና ክንከይድ ሓደራ ክንብል ንደሊ ብጎኒ ብስጋዊ ኣተሓሳስባ ብስጋዊ ህይወት ብስጋዊ ጉዕዞ ዝዕሾ ሰብ ክህሉ የብሉን እዚ ኢለ ሓሳበይ ክዓፁ ይደሊ ዝያዳ እቲ መገዲ እውን ብሕጂ እውን ኣሎ ሕጂ መጀመርያ እዚ ሓሳብ ዘቕሪብና ኣለና ስዒቡ ዝመጽእ እውን መብርሂታት እንዳሃብና ክንከይድ ኢና ማለት እዩ ምክንያቱ ነዚ ህዝቢ እዚ ኣዳናጊሮሞ እዮም ጸኒሖም ንሕና ንጉባኤ ሊቃውንቲ ብሕብረት ክወፅእ ተጸቢና እዩ
لعلواي مريحنت دقاقيمو بحبرة وسي خرد تسبينا أزمتهم زاروا سخ على جن بزمت ونحجون وقوالي كاونت ديو لعلواي مريحنت ديو بالتدقاقامي كوسو دقيمنا حجون نسوع علنا كم أو هاجر سبكت نسرح زنبرنا أبوتات حجون دقيمنا نسوع علنا حزبي يتفق له حزبي خيتفق صباح نقول نتا بيت كريستيان إيرترا أكن زغودله عرينا ناب قبو مريحنتنا نملس أب زيت دلي حشوي حزبي كيتفق دقاقيمنا حزبنا نرد قبل يفتو مالتي نائب حكيم እግዚአብሔር አምላክ ቢሆን ዳነ የደምስ ግን አብዚ መስጂ እዛ አመት ሀበሬታ ጂ ማለት ነው እንግዲህ ቁጣን ደንገለ ዋን እኛ ግን መጨረሻ እነትና አንሶት አዚና አደገኛ ተለፋት እናይሞ الله بيتان لا نسجلنا بدنا نجيب نحكي ولا نجيب لدلنا أبقى على لك أبرهانات قبورندو بلو دا بلو اسمع على أختي بلو زوجتنا يسيت الشي بسم آب وولد ومنفس قدوس أحد أملاك محارن مفكرن እግዚአብሔር አምላኽና ምሕረቱን ፍቅሩን ሰላምን ይሃበና እግዚአብሔር አምላኽ ዕቅበት ንቤተ ክርስቲያንና ሰላምን ምሕረትን ንመላእ ዓለም ሰላምን ምሕረትን ንህዝብና እግዚአብሔር የውርደልና እግዚአብሔር አምላኽ ነቲ ዝነበረ ግዜና ባሪኹን ቀዲስን ብሰላም ዘፈጸመና ቅዱስ እግዚአብሔር አምላኽና ነመስግን በረከትን ረድኤትን ናይ ወላዲተ አምላክ የብዛሐልና እግዚአብሔር አምላኽ ንሐዋርያቱ ዝባረኸን ዝቀደሰን ንዓና ድማኒ ባረኸናን ቅድሰናን እግዚአብሔር ረድኤቱ ሰላምን ይሃበና እግዚአብሔር አምላኽ ንግዜና ባሪኹ ንሰዓትና ቀዲሱ ዘፈጸመና ይኽበር ይመስገን ዕቅበት ንኩሉ አማኒ ኦርቶዶክስ ህዝበ ክርስቲያን ይሃብ ሰላም ንኩሉ ዓለም ይፈንወልና አገርና ይባርከልናን ይቀድሰልናን ህዝብና ድማኒ እርጋአትን ሰላምን ይሃበልና አቡነ ዘበሰማያት ንበል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስ ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ በፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ሰራይ ኃጢአት ደምሳሴ አበሳ አምላኽናን ጐይታናን መድኃኒናን ኢየሱስ ክርስቶስ አበሳና ኃጢአትና ይሕደገል